ሽክረን ግርማይ። ክንቅጽል ኢና። ልክዕ ነቲ ነካይዶ ምይይጥ እውን ሓጋዚ ንክኸውን፣ ኡስታዝ ኣኽያር ወከዛሊክ ኡስታዝ እስማዒል፣ ማዕለሽ፣ ያዕኒ፣ ኣነ ዕድል ንዑቕባዝጊ ደቡስ ክህቦ እየ፣ ምክንያቱ ናይ ኡስታዝ ፈትሒ ርእይቶታት ክንሰማዕ ኣምሲና። ኡስታዝ ዑቕባዝጊ ድማ ኣብቲ መግለጺ ዘውጽእዎ ነይሩ ናይ ውድቦም፣ ንሱ ከኣኒ ደገፍና ንህዝቢ እስራኤልን መንግስትን ዝብል ነይሩ። ብዛዕባ እዚ ጉዳይ እዚ ቁሩብ ንሱ እቲ መርገጽ እቲ ስለምንታይ ወሲዶሞ ወይ ካብ ምንታይ ተበጊሶም እዮም፣ መብርሂ ንክህበና ዕድል ክህቦ እየ። መታን ንሕና ዝተፈላለየ ክልተ ርእይቶታት ወይ ከኣኒ ብዙሕ ኣዋህሊልና ስለ ዘለና ክሳብ ሕጂ ነቲ ነካይዶ ክትዓትን ምይያጣትን እውን ክሕግዘና እዩ ማለት እዩ። إن شاء الله بعطي فرصة للأستاذ عقبازقي دبوس، لأنه التنظيم حقهم طلع بيان ويقول إنهم بيأيدوا أو بيوقفوا مع شعب وحكومة إسرائيل. فحنعطيه فرصة وحتى يكون في آراء مختلفة وحتى يساعدنا للنقاش وللخروج بمفهوم مشترك. فلذلك اسمحوا لي أستاذ أخيار وأستاذ إسماعيل، أعطي فرصة لأستاذ عقبازقي دبوس. تفضل عقبازقي. መጀመርያ ሰላም ንኩልኩም፣ ነቶም ነዚ ዘተ ማሕበራዊ ንቕሓት ተመሓድሩ፣ ንኩልኩም ነዚ ትከታተሉ ዘለኹም እውን ሰላም ክብል ይደሊ። ንኣቡ ናስር እውን የመስግኖ። ኣጋጣሚ ትማሊ ይመስለኒ ብቴሌፎን ተራኺብና ነርና። ንሎሚ ዘሎ ኣርእስቲ ቅድሚ ትማሊ፣ ቅድሚ ትማሊ። ቅድሚ ትማሊ ሕራይ። ኣጋጣሚ እቲ ርእስቲ ሒዝናዮ ዘለና ሓፈሻዊ ብዛዕባኡ፣ ብዛዕባ እዚ ናይ እስራኤልን ፈለስጢንን ዘሎ ክንዛረብ ስለ ዝኾንናስ፣ ብዛዕባ እቲ ዘውፃእናዮ ሓቲቱኒ። ኣነ እውን ገለ ሓሳብ ሂበ ሽዑ። እሞ ደሓን ኣብኡ ንሳተፍ ኢሉኒ። ሕራይካ ኢለ ኣነ። ኩሉ ግዜ፣ መብዛሕትኡ ግዜ፣ ኩሉ ንክብል እኳ ከይጋገ፣ ይሳተፍ እየ ኣብቲ ቦታ። ስለዚ ሓደ ካብቲ ኣነ ሕጂ ኣብ መገዲ ኣብ ርሑቕ ቦታ እየ ዘለኹ፣ ግን ከኣ በታ ዝበልክዎ መፅየ እየ ስለ ዝበልክዎ፣ ንኣቡ ናስር እየ መፅየ ዘለኹ። ደንጉየ እየ ከማን። ከባቢ ሰዓት 9 ገለ ኣቢለ እየ ኣትየ። ብዝኾነ፣ ኣነ ኣብቲ ነጥቢ ዝወፀ ቅድሚ ምዝራበይ፣ ሓደ ነገር ክብል ይደሊ። ንሱ ኸኣ እንታይ እዩ? ከምቲ ክጠቕስዎ ዝጸንሑ እዞም ኣሕዋትና፣ እስራኤላውያን ኣብ ካልኣይ ውግእ ዓለም ብዝወረዶም ጸገም ሃገር ክህልዎም ኣለዎ ተባሂሉ፣ ሃገር ክቆመሎም በተን ሽዑ ዝነበራ ሓያላት ሃገራት ውግእ ዝሰዓራ ብኣታተን እዩ ይዳለወሎም ነይሩ። ምርጫታቶም ከዓ እዚ ክጥቀስ ጸንሐ ማለት እዩ። ናታቶም ምርጫ ኣብዚ ሕጂ ዘለዎ ዝኾነሉ ምኽንያት፣ ብናይ ትንቢት ዶ ብናይ ዝኾነ መቸም ብሃይማኖታዊ እምነት ካብኡ ተበገስና ኢና ብዝብል ኣብ ቦታና ኢና ንኸውን ዝብል እዩ ዝብል ሓበሬታ ከዓ ኣለኒ ማለት እዩ። ኮይኑ ግን፣ ሎሚ 75 ዓመት ኮይኑ ኣሎ። ካልኦት ዝበደሉኻ፣ ካልኦት ዝረገጡኻ፣ ካልኦት ዝጨፍለቑኻ ኣብ ካልኦት ፈጺሞም እቲ ጉዳይ እቲ ክፍጸም ከሎ፣ ብፍላይ ኣብቲ እዋን እቲ ተፈጺሙ ድዩ ተፈጸመን ከማን ዘይርድኦም ዝነበሩ ሰባት ኣብኦም ኣምጺእኻ፣ ክሳብ ሎሚ ን75 ዓመት ኣብ ልዕሊ እቲ ኣብኡ ዝነበረ ህዝቢ፣ እዚ ኩሉ ንሪኦ ዘለና በጺሑ ማለት እዩ። ብጣዕሚ ኣሕዛኒ እዩ። ከም ሰባት ሙሉእ ሃገራት ምዕራብ እውን ደገፍ ዘለዎ ይመስል ነይሩ። ግን ተረኣናዮ፣ በብሓደ እንታይ ይኸውን ከም ዘሎ ንሪኦ ዘለና ጉዳይ ማለት እዩ። እቲ ክልተ ስቴት ሶሉሽን ዝብል እውን እንታይ ክኸውን ዝብል ምናልባት መጀመርያ ግዜ ስለ ዝሰማዕክዋ እዛ ናይ ዜን እዛ ድኾን ደሓን ምኾነት ዝብል እውን ቁሩብ ከዘንብለኒ ፈቲኑ ማለት እዩ። ብዛዕባ እቲ ዘውፃእናዮ ፅሑፍ ኣጋጣሚ ኮይኑ እዛ ፅሕፍቲ ኮንትሮቨርሻል ኮይና ግን ከዓ ኣጋጣሚ ዕድል ረኺባ ኣብ ኩሉ ከይዳ። ብዙሕ ኢና ኣውፂእና ብርክት ዝበለ ፅሑፋት፣ ግን ንሳ ዕድል ረኺባ ኣብ ኩሉ ኮለል ኢላ። ትዕዝብቲ እውን ሂቡና ንዓና ከም ውድብ ኣስተውዒልና። ብዝኾነ እቲ ናይ ፈለስጢን ጉዳይ ናይ ህዝቢ ፈለስጢን ማለት እዩ ከም ሰባት ከም ፍጡራት ከም ደቂ ሰባት ኢና ንሪኦ እምበር ከም እምነት ጌርና ኣይኮናን ንሪኦ። ሕጂ እውን ኣብ ጉዳይ እዚ በዚ መልክዕ እዚ ከይንፈላለ እየ ኣነ ዝላቦ። ኣብታ ናትና ፅሕፍቲ እንተ ደኣ ኮይና ግን እቶም እስራኤል ኣይሮን ዶም ዝበሃል ኣለዎም፣ ሚሳይልስ ሚልዮናት ዝዋግኡ፣ ሓደ ዝኾነ ሚሳይል ክትኮስ ከሎ ቀልጢፉ ዝቆፅዮ ማለት እዩ። ስለዚ ሓማስ ብፅዑቕ ግዜ ተኩስካስ መን ይፈልጥ ሓንቲ መሊቋ እንተኸደት ኢልካ ትትኩስ ናብ ዓይኒ ብለይ ስኒ ብለይ። أستاذنا عقبة بص، احتمال نترجمها لأنه طويلة جدا. ኦኬ፣ ቁሩብ ክፍትን ማለት እዩ። أولا، أستاذنا عقبة دبوس، شكرا جزيلا للزوم والحوار الواعي المشترك. وأساسا اتصل علي أبو ناصر على أساس إنه أعمل مداخلة بخصوص البيان اللي طلع مننا ترابطا مع الندوة. رغم إن أنا بعيد وفي الطريق، لكن حاولت إنه أشارك معاكم لأن تلبية لأستاذنا أو كمان لأستاذ أبو ناصر. الموضوع عموما إذا رجعنا في مسألة وجود إسرائيل، المبدأ بعتقد أو كمان على حسب اعتقادي كان مبدأ ديني من ناحية دينية، واليهود دفعوا الثمن في الحرب العالمية الثانية. ثم بعدها تكونت دولة إسرائيل، أو كمان تكوين الدولة إسرائيل كان على حسب اعتقادي إنه هي من مبدأ الديني أو كمان من مفهوم الديني. لكن ما وصلت عليه بعد ما تكونت الدولة اليهودية أو كمان إسرائيل، الثمن اللي قاعد يدفعوه أو كمان المسألة اللي قاعد تدفعها الفلسطينيين، وهذه كمان مسألة إنسانية. لكن في مداخلة الأخ الزين، شوية راجعت حساباتي في بعض الطرح اللي طرحه، أو كمان مسألة العصا في النص كانت في دي تقريبا، أو كمان مسألة الدولة الديمقراطية. دي كانت، لكن ممكن هنرجع نركز في البيان الخرج مننا. وخلي لك أستاذنا دبوس، إذا نقصت كمان أنت ما قليل في اللغة العربية، عارفك. طيب، يعني. لو سمحت أمينو. أيوة جمال. يا ترجمة العصا في النص ብዛዕባ يعني ما كانت في الموضوع ده، يعني كانت نظام الدولتين، عشان تحل مشكلة فلسطين إسرائيل. الفكرة كانت نظام دولتين، دولة إسرائيلية وفلسطينية، ودي لو فشلت فكلام الزين كان حول دولة واحدة ديمقراطية. دي المعلومة اللي بيقول عليها عقبازجي، بالنسبة له معلومة جديدة، ما كان عارف إنه الفكرة دي مطروحة. أوكي، شكرا جزيلا. أوكي، شكرا على مساعدتك، يا ريت نتابع كلنا يعني. المشكلة أنا ما قادر، يعني كل ما أقدر حساعده. شكرا. شكرا أستاذ جمال، يعطيك العافية. ኦኬ፣ ከየንዋሕካ ደሓን ዕድል እናሃብካዮ ቀጽል። ሕራይ፣ ሕራይ። ኖ፣ ኖ፣ ነዊሕ እኮ ኣይኮነን፣ ነዊሕ ኣይከይድን እየ። እቲ ጽሑፍ ርኢኹሞ ስለ ዘለኹም። ኣብ ዝኾነ እቲ ዘውጻእናዮ ጽሑፍ ዕድለኛ እዩ። ምኽንያቱ ኣብ ብዙሕ እዩ ከይዱ። ብዙሕ ከኣ ማለት ተዓዚብና፣ ኣስተውዒልና፣ ብዙሕ ነገር እውን ርኢና ማለት እዩ። እዚ ጽሑፍ እዚ ዝወጸ ዕለት 8 እዩ። ልክዕ እቲ ዕለት 7 ምስ ተተኮሰ እሞ ብዙሓት ሰባት እውን ዝተጎድኡ ስለ ዝነበሩ፣ እቲ ሚሳይል ከኣ ዓይኒ ብለይ ስኒ ብለይ ስለ ዝኸደ፣ ነዚ ንመግለጺ እዩ። ብፍላይ እቶም ሚሳይል ጥራሕ ዘይኮነስ፣ ኣብ ሓደ ፓርቲ ዝነበረ ኢሎም ዘርእይዎ ዝነበሩ ክልተን ብሓንሳብ ቀቲሎሞም ዝብል፣ ካብ ናይ ሁማኒታርያን ጉዳይ ተበጊስካ እዩ ማለት እዩ ዝገበርናዮ። ምናልባት ነቲ ዝነበረ ናይ ምክልኻል ዝገብርዎ እስራኤላውያን ንምግላጽ ክኸውን ይኽእል እቲ ዝበልናዮ እምበር፣ ሕቶ ናይ ፈለስጢናውያን ናይ መግዛእቲ ሕቶ ምዃኑ፣ ፍታሕ ዘድልዮ ጉዳይ ምዃኑ እንኣምነሉን ኣብ ዝኾነ ይኹን ናይ ህዝቢ ሕቶ ክለዓል ከሎ ክነውድቖ ዘይንኽእል ጉዳይ ማለት እዩ። ግን ብዙሕ ምድጋም ኣየድልን። ኣንተ ዕቑባይ ሕቶ ኣቕሪብዎ እዩ። ንምንታይ እዮም ከምኡ ዝገብሩ ኢልካ ብዙሕ ትሓትት ኢኻ። ምኽንያቱ ንሕና፣ ኣነ ከም ዘለኒ ሓበሬታ እዚኦም ካብ ኣብጣል ኣልሓጀር ጀሚሮም፣ ድሕሪኡ ኣንጻር PLO ተባሂሉ ብእስራኤላውያን ዝተመስረተ ምንቅስቃሳት፣ ብዙሓት ምንቅስቃሳት ፈጢሮም ነይሮም ነቲ ናይ በዓል PLO ኒውትራላይዝ ክገብሩ። ስለዚ ኣብ ከምዚ ዓይነት ክንዲ ሓንቲ ከተማ፣ ብዙሕ ግዜ ይብልዋ ክንዲ ዋሽንግተን ትኸውን ይብልዋ ናይ ኣሜሪካ እታ ቃዛ፣ ኣብዚኣ ዝርከብ ህዝቢ ካብኡ ሚሳይል ተኩስካ ድሕሪኡ ኸ ከምዚ ዝመሰለ መዓት ከም ዝወርድ እንዳፈለጡ ከለዉ፣ ነቲ ተኩሶም ዝቐትልዎ ህዝቢ፣ ቆልዓ ሰበይቲ ጥራሕ ዘይኮነስ፣ ነቲ ናቶም ዝወርድ ዘሎ እውን እዚ ሕጂ ንሪኦ ዘለና እዩ። ብዝኾነ ግን ኣብታ ጽሕፍቲ ኣተኩር ኣቢለ ክብል እንተኾይነ፣ መጀመርያ መዓልቲ ዝተገብረ እዩ። ድሕሪኡ እዚ ንሪኦ ዘለና ጸገም ከምዚ ኩልና ንከታተሎ ዘለና እዩ። ነዛ ተግባራት እዚኣ ኸዓ ንሕና ጥራሕ ኣይኮንናን ጸሊእናያ። ማሕሙድ ዓባስ ባዕሉ እውን ኣይድግፋን እዩ ዝበላ ጉዳይ እያ። ስለዚ እዚኣ ከም ዓባይ ኢሹ ኮይና ንመሰል ናይ ህዝቢ ፈለስጢን ኣይድግፉን እዮም ዝብል ሓሳብ ከይሓድር፣ ኣብዚ ዘሎ ተሳታፋይ ክላቦ ይደሊ። ብዝተረፈ ክንዲ ነዊሕ ዝኸይድ ኣብዚኣ ክብል እየ። ግን ኣብ ብዙሕ ነገር ተጻሒፉ ክቀባበል ርኢናዮ። ጽቡቕ ኣይኮነን። ከምኡ ጌርካ ዘይመልክዑ ክተትሕዞ ኢልካ ምፍታን ንዓና ክሳብ ሕጂ ኣይጠቐመናን። ስለዚ ኣነ እዚኣ እየ ክብል፣ ኣብዚኣ ወዲአ ኣለኹ። የቐንየለይ። ዜን ድዩ ትርጉም ዘሎ? ኣሚር እዩ፣ ኣሚር ይመስለኒ። ኣሚር፣ ኣሚር እዩ። ኣባኺ። ኣሚር። ኦኬ። أوكي، نبدأ من المسألة الأخيرة، يعني ترتبط مع التلخيص اللي عملته في البداية. يعني طبعا بعد ما خرج البيان إنه تناولته أو كمان مشى كتير وناس أخذت فيه رأي كتير، المسألة بعد ما خرج الناس كثيرة في تعليقات والناس يعني أخذته كثير، ويعني حصل فيه آراء مختلفة في هذا البيان. في البداية نحن لما أخرجنا البيان بحد ذاته كانت في البداية اللي هو نحن والسبب اللي خلانا وكمان يطلع التنظيم بهذا البيان هو مسألة الاعتداء أو كمان اللي حصل على الإسرائيليين من باب الدفاع عن النفس، من باب هذا أخذناه. لكن المسألة لازم تكون مفهومة، بالذات للحضور، لكل المتابعين بخصوص هذا البيان. نحن مسألة حق الفلسطيني، هذا حق مبدئي نؤمن به، دولة أو كمان دولة مستعمرة، وهذا ما عنده أي علاقة مع هذا البيان. نحن هذا كمبدأ نؤمن به، ولا حتى قاعد تحصل في المجازر أو كمان القنابل العنقودية أو كمان قاعد تنزل على الفلسطينيين، وهذه مسألة إنسانية أيضا، نحن ننتبه لها. وهذا الموقف أيضا ما نحن فقط أخذناه، حتى الرئيس محمود عباس حتى وقف بهذه المسألة. نحن من باب الدفاع عن النفس للإسرائيل فقد أخذنا، خرج هذا البيان. إذا في أستاذ زين كمان ممكن يضيف، إذا في بعض النواقص وكده. شكرا. هي النقاط الأساسية والمهمة اللي ذكرها. طيب፣ እቲ እዳ እውን ዳርጋ ብዙሕ ኣሚኖ፣ ፍቐደለይ ሓንሳእ። ያ፣ ዶክተር ነቢል። ኦኬ፣ ሰላም ሓው ዑቕባዝጊ። ታንክ ዩ፣ እቲኣ መግለፂ ዝሃብካልና። መጀመርያ ኣነ ካብቶም ንመጀመርያ ግዜ ዝረኣኽዋ እያ እዛ ደብዳቤ። ግን እንታይ እየ ኣነ ክፈልጥ ደልየ ዘለኹ? ብትግርኛ እያ ተፃሒፋ እዛ ደብዳቤ። ሕጂስ እንታይ መልእኽቲ ከተተሓላልፍ እያ ናብ ትግርኛ ፅሒፋ? ደገፍ ትገብሮ ዘለኹም ነቲ ህዝቢ እስራኤል እንድሕን ኮይኑስ ንምንታይ ብካልእ ቋንቋ ተፃሒፋ ወይ ተፃሒፋ ኣላ ድያ ብካልእ ቋንቋ? ነቲ ንሃና ንህዝብና ከ እንታይ እያ ሰርቭ ክትገብሮ? እንታይ እያ ዓላማኣ ናይዛ ደብዳቤ መግለፂ መውፅኢ? ኦኬ። سؤال الأمير. بقى ضيف جديد، طيب. لا، لا، ما هو ضيف، هو قاعد يسأله، يعني، خلاص، خلينا أترجمها أنا. البيان حقكم طلع باللغة التقرينية، فطالما أنتم، يعني، تأييدكم للحكومة والشعب الإسرائيل، الرسالة إذا فعلا أنتم تريدوا أن توصل لهم، كنتوا حتكتبوها بلغات أخرى، لكن كونكم كتبتوها وهذه حتوصل للإريتريين، إيش المقصد منه هذا الشيء؟ تقريبا ساندي يا نبيل، دكتور. Yes, yes. يلا، تفضل عقبازكي. ኖ፣ ኖ፣ ብትግርኛ ጥራሕ ኣይኮነትን ወፂኣ፣ እንግሊሽ እውን ወፂኣ እያ። ስለዚ እቲ ክትከዶ ዝደለየት መልእኽቲ ፍሉጥ እዩ። ስቕ ኢልካ ሓደ ፅሑፍ ኣይተውፅኦን ኢኻ። ግን እቲ ኮይኑ ዘሎ ኩነታት ንሕና ብኸመይ ንሪኦ ንምግላፅ እዩ። ካልእ ታሽሙ ይኹን እምበር ብካልእ ቋንቋ ተፃሒፉ ኣሎ። ትግርኛ ጥራሕ ኣይኮነን። ኦኬ። እንግሊሽ። ያ። ኦኬ፣ ዑቕባዝጊ ኣብኡ ከለኹ ንእግሪ መንገደይ በስ ነቶም ካልኦት ዕድል ክህብ ክጅምር እየ። ግን እንታይ እዩ፣ ልክዕ ከምቲ ዝገለጽካዮ እዛ መግለጺ እዚኣ ዕለት 8 እያ ወፅያ። ኣብቲ እዋን እቲ ከዓኒ እቲ ናይ ዕለት 7 ብሓማስ ዝተገብረ ንምኹናን ኢላ እያ ወፅያ። እቲ ፍልይ ዘብሎ ወይ ከዓ መዛረቢ ዝገበሮ ኣብ ሶሻል ሚድያ ንኹንኖ ነዚ ተግባራት እዚ ኢልካ መግለፂ ምውፃእ፣ ምናልባት ኩሉ ነቲ ብኣርሜናዊ ተግባር ገይሩ ዝርድኦ ነዚ ተግባር እዚ ክኹንኖን ክቃወሞን ባህርያዊ። ግን ንሕና ንእስራኤልን ህዝቡን ንድግፍ ዝብል መግለፂ ግን እስራኤል መን ምዃናን እንታይ ዓይነት ግፍዕታትን እንታይ ትገብርን ዳርጋ ኩላህና ንፈልጦ ነገራት እዩ። ካብኡ ዝኸፍአ እውን ብዙሕ ነገራት ንሳ ኣብ ልዕሊ ህዝቢ ፈለስጢን ይኹን ወይ ኣብ ገለ ዓረብ እትፍጽሞ ግፍዕታት ክሳብ እውን ፈለስጢማውያን ን70 ዓመት ዝሳቐይሉ ዘለዉ መን እያ እስራኤል፣ እንታይ ባህርያታ፣ እንታይ ትገብር ኣብ ዓለምሲ ዳርጋ ንጹር እዩ። ንድግፍ ትብል ቃል ነዚኣ ብዝያዳ ግን ኣይተንከፍካያን ኣብቲ ዝሃብካዮ መግለጺ። እቲ ንኹንን ትብል ናይ ብሓቂ ኣነ እውን ኣይጻረሮን። ምኽንያቱ እቲ ዝተፈጸመ ተፈጽሞ ንዕኡ ምኹናን እዚ ካብ ሰብኣውነት ተላዕለ ክኸውን ይኽእል። ግን ንድግፍ ንእስራኤል ክበሃል እንከሎ ነዚኣ ብኸመይ ትገልጻ? ድሕሪኡ ኸ ንእስራኤል ከ ግብረ መልሲ ገይራ ትፍፅሞ ዘላ ነገራት ቅቡል ድዩ ብኣኹም ኮይኑ ዝኾነ ተመሳሳሊ መግለፂ ከተውፅኡ ዘይከኣልኩም ወይስ ከመይ እዩ እቲ ጉዳይ? ነዚኣ ብሰብራኒ። መጀመርያ እቲ መግለፂ ዘውፃእናዮ ኣብ መጀመርያ እዩ ማለት እዩ። ቁሩብ ቅልጥፍ ኢሉ ስንባደ ዘለዎ እውን እዩ ዝመስል። ስለዚ ነቲ ዝነበረ ኩነታት ንምግላፅ እዩ ነይሩ። እቲ ነቲ መንግስቲ ነቲ ህዝቢ ብልክዕ እዩ። ህዝቢ እስራኤል እውን እንተኾነ ከም ሰቡ ህዝቢ እዩ። ብዙሓት እውን ኣለዉ ከም ዝሰምዖ ዘለና እስራኤላውያን ኣብ ልዕሊ ፈለስጢን ዝወርድ ዘሎ ዝቃወሙ እውን ኣለዉ። ስለዚ ከም ህዝቢ ኣብ ልዕሎም ዝወርድ ዘሎ ዝወርድ ፀገም እውን ስለ ዘተሓሳስበና እዩ። ንሕና እውን ንመሰል ኢና ንቃለስ ከምቶም ካልኦት ማለት እዩ። ንመንግስቲ ክበሃል ከሎ ግን ነቲ ዝመፅእ ዘሎ ሚሳይልስ ንምክልኻል ዝገብሮ ዘሎ ንምምልካት እንተዘይኮይኑ ካልእ ትርጉም የብሉን። ድሕሪኡ ዝወርድ ዘሎ ንኸዶ ዘለና ግን ከምቲ ኩልና ንሪኦ እዚ እስራኤላውያን ዝገብርዎ ዘለዉ ልክዕ ኢሉ ዝኣምን ኣብ ሸነኽና ኣሎ ኢለ እውን ኣይሓስብን እየ። ጌጋ እዩ ዝፍፀም ዘሎ። ኣብ መወዳእታ ከምቲ ሓንተወይ ኣሕዋት ክዛረብዎ ዝፀንሑ ኣበይ ክዓልብ እዚ ጉዳይ እዚ እንታይ እዩ መፍትሒኡ ንምባል እዩ። ደሓር እንታይ እየ ክብል ደሊ ኣነ ካብ ንሕና በዛ ንእሽቶ ንቋሰልሲ ብምሉአን ሃገራት ኣዕራብ እውን እኮ ናብኡ ገፀን እየን ዝኸዳ ዘለዋ። ስለዚ ንሕና እቲ ትርጉም ዝሃብናዮ ነቲ ሽዑ ዝነበረ ኢሚድየት ዝተረኽበ እንተዘይኮይኑ ንዘለኣለም ኢልካ ዝኸይድ ጉዳይ ከም ዘይኮነ በዚ ክንሕዞ እየ ዝላቦ ኣነ ብሸነኸይ ከምቲ ሓንቲ ወይ ዝበልክዎ። እዚ እውን ተመሳሳሊ ምስቲ ኣብ ልዕሊ ህዝቢ ኢትዮጵያ ዝኸይድ ዝነበረ፣ ኣብ ልዕሊ ህዝቢ ትግራይ ዝኸይድ ዝነበረ፣ ከም ህዝቢ ኣብ ልዕሊ ህዝቢ ክወርድ ከሎ ሓደ ነገር ስቕ ኢልካ ትሪኦ ጉዳይ ኣይኮነን። ምኽንያቱ ንመሰል ህዝቢ ንረብሓ ህዝቢ ኢልካ ትቃለስ ተደኣ ኮንካ ስቕ ኢልካ ትሓልፎ ጉዳይ ኣይኮነን፣ ሸለል ኢልካ ዝኸይድ ጉዳይ ኣይኮነን። ምኽንያቱ ከምኡ ኢኻ ተልዘል ማለት እዩ። ስለዚ እቲ መንፈስ ናይቲ ፅሑፍ እኖ ኣብዚ ሓደ ፅሑፍ ይርኢ ኣለኹ፣ ኣንባላንስ ዝብል ዘረባ ነይሩ። ንሕና ኣብዚ ሚዛን ኣቐሚጥና እዚ ተመዚኑ እዚ ኣይተመዘነን ክንብል እንታይ ሽም የብልናን። ኣስሉ ምስ መንግስቲ እስራኤል እውን እንታይ ሽሙ ዝኾነ የብልናን። ምስ ፈለስጢን ስለ ዝተወፅዑ ኢና ክንኸይድ ዘለና እምበር ዝኾነ ይኹን ነገር እንታይ ሽሙ ኣይኮነን። እቲ ብልዕሊ ፈለስጢን ዝበሃል ዘሎ ክግለፁ ከለዉ እስራኤላውያን ሴም፣ ፀረ ሴም ተባሂሉ እዩ ዝግለፅ። ፈለስጢን ሴም ኣይበሃሉን እዮም፣ መዓኑ ኣሕዋት እዮም ዝበሃሉ። ኣብ ላዕሊ ይራኸቡ እዮም ኢሎም ዝዛረቡ ኣለዉ። እቲ ብምሉኡ እቲ ከባቢ ዘሎ ህዝቢ ሴም እዩ፣ ግን እታ ሴም ትበሃል ሽም እውን ንዓታቶም ተዋሂባቶም እያ። እቶም እስራኤላውያን ጥራሕ እያ ተዋሂባ ዘላ። ስለዚ ጠቕላላ እቲ ኣከባቢ ብምሉኡ ዶሚኔትድ ኮይኑ ብኡ እንዳኸደ ከሎ ባላንስ እሞ ኣብዚ ሚዛናት ከነቐምጥ ፅቡቅ ኮይኑ ኣይስምዓንን። ንሕና ከዓ እታ ዝገበርናያ እዚኣ እያ። መርገፅና ኣብ ልዕሊ እቲ ዝተወፅዐ ህዝቢ ፈለስጢን ከዓ ንመሰሉ ንቃለስ ንድግፎ ኢና። ካልእ እንተሰኣና ካልእ ክንገብር ተዘይከኣልና ንድግፎ ኢና። ናይ ኣፍ ደገፍ ማለት። ወዲአ ኣለኹ። Thank you. ናይ መግለፂ ደገፍ ኸ? መግለፂ ሓቲቱካ ነይሩ ኣሚኖ። መግለፂ ከተውፅኡ ትኽእሉ ዲኹም? ነቲ ሕጂ ዝፍፀም ዘሎ ክትኩንሉ ትኽእሉ መግለፂ? ከነውፅእ ንኽእል ኢና። ዝኾነ እንድሕሪ ደኣ ዝወፅእ ኮይኑ፣ ምኽንያቱ እቲ ትሪኦ ዘለኻ ነገር እዩ። ኣብ ልዕሊ ህዝቢ ፈለስጢን ዝኸይድ ዘሎ 2 ሚልዮን ዝኸውን ህዝቢ ኣብ ሓንቲ ክንዲ ከተማ ዝነብር ነበረ። እንደገና ኣብ ፍርቂ እታ ከተማ ንክትመፅእ ኢልካ ምኻድ፣ ቴሌፎን ምዕፃው፣ ማይ ምዕፃው፣ ኩሉ መነባበሪ ናይ ደቂ ሰባት ኣድላዪ ዝኾነ ነገር ክዕፀው ብዕሊ ዝተኣወጀሉ እንድሕር ኮይኑ ነዚ መግለፂ ዘይነውፅኣሉ ምክንያት ወላ ሓንቲ የብልናን። ምክንያቱ ፀረ ሂማኒቲ እዚ ነገር እዚ። ግን ከምቲ ዝረኣናዮ ዋላ ትንፈር እምበር ጤል እያ እንዳተባሃለ ናይ ሓያላት ቃልሲ ስለ ዝኸይድ ዘሎ፣ ከምቲ ዝረኣናዮ እቲ ቦምባ ካበይ መፂኡ ነቲ ሆስፒታል ሃሪምዎ ንዝብል ካብዚ ተኸይዱ ዶ፣ በንዚን ወዲኡ ዶ፣ ኣብ መንጎ ጥው ኢሉ ዶ፣ ሰብ ወዲኡ ዶ ተባሂሉ፣ ንናቶም ክብሪ ክብሉ እቲ ብዓብዩ መራሒ ናይ ዓለም ሓያል ትበሃል ሃገር ባይደን ንዓ ደጊፉ መፂኡ እንድዩ። ስለዚ ብጣዕሚ ኣሕዛኒ ዝኾነ ኩነታት ምዃኑ ንፁር እዩ። ንሕና እውን ወላ ሓንቲ ድሕር ክንብል ኣይንኽእል ኢና። ኣብ ልዕሊ ፈለስጢን፣ ህዝቢ ፈለስጢን ዝወርድ ዘሎ ፀገም ክንገልፅ። ዕቑባዝጊ፣ እታ ናተይ ግን እታ ንምንታይ እታ ፐርፐስ ናታ ኣይገለፅካያን ኣለካ። ምክንያቱ ኣነ እንታይ ዝርድኣኒ ሓደ መግለፂ ክተውፅእ ከለካ ወይ ንከምኡ ዓይነት ዝኣመሰለ ክትኩንኖ ምኩናን፣ ከምቲ ኣሚኖ ዝበሎ፣ ወይ ከዓኒ እንተ ደኣ ካብኡ ንላዕሊ ከይድካ ከዓኒ እስኻ ከምኡ ሽግራት ኣለካ እሞ ንከምኡ ዓይነት ትቃለስ ዘለካ፣ እቲ ቃልስና እውን ነቲ ናትና ቃልሲ ኣብ ኤርትራ ዘሎ መግለፂ ንክትህብ እዩ። ምክንያቱ ንሕና ኣንፃር ግፍዒ ንቃለስ ኣለና፣ ንስኹም ከ ኣንፃር ግፍዒ ትቃለሱ ኣለኹም ክትብል እውን ፈርደር ትኸይድ ትኽእል ኢኻ። ሕጂ ኣይደር ዲስ ናትኩም፣ ሕጂ ጃጅ ገብራ ኣይደልን እየ እታ ሌተር፣ ምክንያቱ ፅቡቅ ገይረ ስለ ዘየንበብኳ ሕጂ ኣብዚ ከንብባ ፀኒሐ። ግን ከምኡታት ዝሰሓተት ኮይና ትመስል። ኣላያንስ ዲኹም ደሊኹም እዚኦ መግለፂ ውፅኢኹም ሲ ዋላ እንታይ ስለ ዝደለዩ መግለፂ ውፅኢ ምኮናን መግለፅን መውፃእን በበይኑ ይመስል። ኦኬ፣ ደሓነይ ናብ ምምልላስ ከይከውን መታን ኣነ ንዶክተር ነቢል እውን ኣድሚን ስለ ዝኾነ ዕድል ሂበ ነይረ። ኣብ ምምልላስ ክንኣቱ ኣይንደልን፣ ግን ነዚ ኢሹ እዚ ሕጂ እቶም ኣእዳዎም ሓፍ ኣቢሎም ዘለዉ ርእይቶታቶም ክብሉ እዮም። ሓንቲ ኣነ ኣሚኖ፣ ንዓይ ኣድሚን ስለ ዝኾንኩ ኣውን ከለኸ ሕቶ ክሓትት ትኽእል? ያ፣ ክህበካ እየ። ኣብታ ኣነ ዝበልክዋ ሲ ምኹናን ባህርያዊ እዩ። ምክንያቱ እቲ ተረኽቦ ደሰንብድ ምንባሩ፣ ግን ንድግፍ ኢና ምባልኩም ታሪክ ናይ እስራኤል ብግቡእ ጌርኩም ስለ ዘይትፈልጥዎ ድዩ ወይስ እንታይ እዩ ዝበልኩኻ? ንዓ ግን ኣይተንከፍካያን ድቡስ። እወ፣ ከምኡ ካብ በልካ ናይ ዶክተር ነቢል ካ ክትምልሳ ኩለን ብሓንሳብ ክትምልሰን፣ ምናልባት እቲ እዳው ሒዛ ልዒሎም ዘለዉ ከይነብል ማለት እዩ። ምትርጓም ተርጎምኳ ነይረ፣ ላኪን እቲ እዳው ከማን ላዕሊ ኣሎ ማለት እዩ። እንታይ እዩ ሕቶ ናተይ፣ ኣብቲ መግለፂ እንታይ ኢልካ ወይ ከዓ እዚ ናይ ምኹናን ካብቲ ሂማኒቲ ዝኾነ ዓይነት ዝተበገሰ እዩ። ንኩሉ ከዓ ክንኩንን ንኽእል ኢና ብሰላማዊ ዝኾነ ህዝቢ ዝወርድ ዝብል እዩ ማለት እዩ። ምስኡ ከዓ ኣብቲ መልስኻ ከዓ ብዛዕባ ትግራይ ወይ ከዓ ኣብ ልዕሊ ህዝቢ ትግራይ ዝተገበረ ከዓ ናይ ምኹናን ወይ ከዓ ኢልካ ነርካ ማለት እዩ። ሕጂ ኣብቲ ናይ ትግራይ ዝነበረ ወይ ከዓ ኣብ ትግራይ ዝነበረ ህዝቢ ትግራይ ወይ ከዓ ህወሓት ከዓ ናይ ነፍሲ ምክልኻል ወይ ከዓ ክትገብር ወይ ከዓ ከምዚ ዓይነት እዚ መግለፂታት ከዓ ነይሩ ማለት እዩ ቅድሚ ሕጂ ብሰልፍኹም ወይ ኣብ ውድብኩም። እንድሕር ንፈለስጢን ከም ተቃለስቲ ወይ ከዓ ትሕቲ መግዛእቲ ከም ዘለዉ ከም ግምት እንድሕር ንወስድ ኣለና ኮይንና፣ እቲ ተበግሶ ዝገበርዎ ፈለስጢናውያን ሓማስ ከምዚ ዓይነት ክረኣይ ኣይከኣልን ድዩ? ከምዚ ንነፍስኻ ናይ ምክልኻል ዝብል በዚ ኸ ክትርእይዎ ይከኣልኩም? ኦኬ፣ ሰለስተ ኮይነን ሕጂ ማለት እዩ። እታ ንሕና ኖርማል መግለፂ ኢና ከምዚ ነፍሲ ወከፍ ዘውፅኦ ፅሑፍ እቲ ንሕና ዝረኣናዮ ናትና ርእይቶ ኢና ገሊፅና። ካልእ ዝተፀበናዮ ናይ እንካን ሃባን ድሕሩ ነገር የለን። እዚ ሕጂ ንሪኦ ዘለና ከዓ ሰብ ይካትዓሉ ኣሎ እዚ ጉዳይ እዚ። እንተዘይኮነ ንሕና ካልእ ዕላማ ስለ ዝኾነና ኣይኮነን እቲ ዝፀሓፍናዮ። ስለዚ ኖርማል ዝኾነ መግለፂ ዘውፅእ ዝኾነ ውድብ ድዩ ወላ ውልቀ ሰብ ዘውፅእ መግለፂ ከምኡ ኢና ኣውፂእና ንዑ ማለት እዩ። እዚኣ ስለ ዘውፃና እዚ ክንረክብ ኢና ዝብል ካልኩሌሽን ኣይገበርናን። ሕጂ እዚ ሪኣክሽን ከዓ ንሪኦ ኣለና፣ which is good፣ ሰብ ክዘራረበሉ ማለት እዩ። ናይ ሰለስተ እታ ኣብ መንጎ ዘላ ናይ ኣሚኖ እንድሕላ ጠፊኣ ድሓን እዛ ናይ መወዳእታ ክመፅእ። እታ ናይ ምድጋፍ ጉዳይ ኣነ ምክንያቱ ንእስራኤል ባህርያታን ግቡእ ጌርኩም ስለ ዘይትፈልጥዎ ዲኹም? ኦኬ፣ ምኹናን ፀገም የለን ኢለ ኣነ። ኖ፣ ኖ፣ እወ፣ ተረዲኣተኒ ሕጂ ዘኪረ። እታ ምድጋፍ። እቲ ናይ ፍልስጢን ስለ ዘይንፈልጦ ኣይኮነን፣ ንፈልጦ ኢና። ኣብ ሓደ እዋን ዘረባ ክንዘራረብ ከለና ሲ ንገለ መራሕቲ ሰውራ ኤርትራ ያሲር ዓራፋት ረኺቡ፣ እታ ፀረ ሃፀይነት ክትብሉ ስልክዕ ኣለኹም፣ ንምንታይ ትውስኹ ፀረ ጦርነት ኢሉ ዝተዛረበሉ ግዜ ሓደ ሓበሬታ ወሲደ ነይረ። ምክንያቱ ንዓኻትኩም ኣይተንከፉኹምን፣ ብዙሓን ንምንታይ ማለት ፀላእቲ ንምንታይ ተብዝሑ ዝብል ኢሉና ክብሉ ሰሚዐ ማለት እዩ። መልሲ ቁሩብ ስለ ዝፀገመትና፣ ዋ ኮማንድስ እንደ መሰልጡን ነይሮም ኣብ ኢትዮጵያ ገለ መለ ኢልና መሊስና ገለ ይብል ማለት እዩ። ባዕላቶም እቶም ያሲር ዓራፋት እየ ዝብሎ ዘለኹ ማለት እዩ። ስለዚ ንሕና ንሕጂ እዚ ናይ ፈለስጢን ታሪክ ስለ ዘይንፈልጦ ወይ ተኣሽሙ ዘይኮነስ፣ ኣነ ብላ ኣለኹ ነታ ኦኬዥን እቲኣ ንኸምኡ ዓይነት ቦምባታት ኣብ ውሽጢ 20 ደቂቕ ክሳብ 500 ዝኸውን ሚሳይልስ ዝተተኮሰሉ ግዜ ኢና ንሕና ንጠቅስ ዘለና። ንዘለኣለም ዝኸይድ ጉዳይ ኣይኮነን። እዚኣ ሓንቲ እያ። እታ መጨረሻ ዝሓተትካያ፣ ንሕና ንወያነ ምክልኻል እዮም ዝገብሩ ዘለዉ ዝብል ኣብ ፅሑፍና ኣቕሪብናዮ ንፈልጥ፣ ጠቂስናዮ ንፈልጥ። ብፍፁም ወያነ ምክልኻል እዮም ዝገብሩ ዘለዉ ዝብል ኣይተዛረብን። ብዛዕባ ወያነ እውን ኣይተዛረብን። ንሕና ዝተዛረብናዮ ማእከላይ መንግስቲ ናይ ኢትዮጵያ፣ ናይ ዝተፈላለያ ክልላት ናይ ኢትዮጵያ ካብ ዓፋር ጀሚርካ ክሳብ ኣምሓራ ፕላስ ናይ ኤርትራ ሓይሊ ስለ ዝኣተወ፣ ኣብ ልዕሊ እቲ ህዝቢ ከዓ ብዙሕ በደል ስለ ዝወረደ ነዚ ተግባራት እዚ ኢና ንሕና ዝኾነናዮ። ስለዚ ምስዚ ፈፂሙ ዘራኽበሉ ምክንያት ወላ ሓንቲ የብሉን ኢለ እየ ዝኣምን ኣነ። ኦኬ፣ የቐንየልና ኡስታዝ ዑቕባዝጊ ደቡስ። የምኪን ንኩልኩም ትርጉሙ ሕጂ ከሸግረና እዩ፣ ብዙሕ ኣእዳው እውን ሓፍ ኢሉ ኣሎ። ናብቶም ኣእዳውኩም ሓፍ ኣቢልኩም ዘለኹም ክኸይድ እየ። ومع الأسف يعني طولت معكم يعني خاصة أستاذ أخيار وكذلك أستاذ إسماعيل. فتفضل أستاذ أخيار. مساء الخير. مساء النور، هلا. تحياتي لكم أستاذ أمين، وتحياتي لكل الإخوة الضيوف، وتحياتي وتقديري للأستاذ فتحي عثمان على الموضوع الشيق والطرح الجميل، يعني، وفعلا بطريقة جديدة، يعني، زي ما يقولوا خارج الصندوق اللي نحن بنعرفه، يعني، من وجهة نظر الإسرائيلية ذاته، يعني، وتياراتهم وكده. فكان موضوع كتير شيق، يعني. وصحيح الصراع ده صراع معقد، وصراع بيحمل كل، كما تعرفون، يعني، ما صراع جديد وما كان مختصر فقط على الفلسطينيين، ولكن العالم كله كان في فترة من الزمن تحت الاستعمار، يعني، بكل أشكاله، المباشر وحديثا الغير المباشر. وأيضا، يعني، هذا الصراع هو الوحيد اللي بالطريقة الكولونيالية، يعني، فاضل في المنطقة. وبالتأكيد، يعني، الإنسان، يعني، كلنا كنا بنتابع يعني، سياسة الإبادة والقهر والاضطهاد الإسرائيلي للفلسطينيين، يعني، ويأخذ أرضهم ويهدم بيوتهم، نسوان وأطفال، يعني، يبكوا ويضربوا عليهم بجزمهم، والعالم بيتفرج يعني. وبالتأكيد حق الدفاع عن النفس مسألة مشروعة، يعني كل ما لقيت فرصة تنقض عليهم كعدو موجود، يعني غير معترفين بحقوقك، فمسألة يعني القانون الدولي بيكفلها، يعني موجودة في القانون الدولي إن الناس تدافع عن نفسها وعن أرضها وعن عرضها. ده كلام يعني ما في اتنين يختلفوا عليه يعني. عشان كده في اصطفاف للشعوب، يعني مين اللي واقف مع إسرائيل حاليا غير أمريكا وفرنسا وبريطانيا وهذه الدول اللي كانت دول استعمارية ومواقفها معروفة بالتاريخ؟ وبالتالي ماشي يعني مثلا جديد، لكن كل الشعوب اللي ذاقت الاستعمار واللي حاربت وقاتلت وناضلت وقهرت كلها واقفة مع فلسطين، مع الشعب الفلسطيني. حتى الأوروبيين وحتى في أمريكا، يعني ما فيش اليوم الشوارع دي ما اتملت وواقفة مع الشعب الفلسطيني. ودي هي الضمير الإنساني، يعني ضمير الشعوب الواعية اللي بتحس واللي عارفة يعني ظلم الإنسان والقهر المستمر على الفلسطينيين بشكل يعني مميز شديد يعني. فدي يعني يمكن النقطة اللي ذكرها الأستاذ زين العابدين، طبعا رأي مقدر، لكن برضو يعني في مشكلة تانية، إنه الفلسطينيين في أعدادهم يفوقوا الإسرائيليين يعني. فإذا عملوا دولة ديمقراطية يعني حتبتلعهم يعني. الشعب الفلسطيني قصاد اليهود، اليهود قلال يعني. فبرضو المسألة دي صعب تحقيقها. فالأكثر عملية حتى لو كانت يعني دولة صغيرة ولا عملية الدولتين هو الحل العملي يعني. والناس والفلسطينيين اعترفوا بحقوق بتاع 67، اعترفوا بحقوق الحقوق الإسرائيلية، الأرض مقابل زي ما يقول يعني مقابل الأمن ولا حاجة زي دي يعني. لكن للأسف الشديد كل العهود الإسرائيليين نكروها وماتت، كانت الناس نست القضية الفلسطينية. لكن يوم 7 أكتوبر من جديد بقوة عادت هذه القضية، وهذا بيذكر إنه ما في حق وراءه مطالب ينتهي يعني. وبالتالي العملية يعني زي ما قلنا العنف يولد عنف يعني، وده مش حل. والحل هو في النهاية بدل ما الناس تسفك الدماء، في النهاية الحل هو سياسي يعني، الناس تحقن دماء بعض وكل واحد في دولته والكل يعيش، لأنه موجودين في الأرض كلهم يعني. فدي يعني أعتقد يعني ما في اثنين يتغالطوا في حقوق فلسطينيين. وحتى حماس يعني ما ممكن تشوف شعبها بيموت وبيوت تتهدم و15 ولا 20 سنة غزة محاصرة. وده يمكن حماس الجيل الرابع ولا الجيل الثالث ما بعرف يعني. فأيضا يعني ما ممكن الناس تقبل بالضيم يعني وتسكت ل200 يعني. وهل إذا سكتوا هم يعني الإسرائيليين حيدوهم حقوقهم؟ هذه حقوق ترجع بالدماء يعني، لازم أنت تضحي عشان تجيب حقك. أستاذة خيار، يا ريت لو تختمي. كويس كويس. أما بالنسبة للمواقف الإريترية، أعتقد يعني برضو يعني نحن مش بعيدين كما ذكروا الأخوة قبل كده، نحن بنتأثر بالمنطقة وكلنا موجودين في منطقة واحدة، وكثير من الناس يعني بيروا إسرائيل يعني على حق. وقبل كده النخب الأثيوبية كانت متحالفين مع بعض ولا زال العلاقة، وحتى رئيس أريتريا برضو قبل ما يستلم أريتريا كان مشى إسرائيل، وعلاقتهم كويسة برضو يعني. ففي العلاقات موجودة يعني بإسرائيل في المسألة دي. واللي يعيش الحالة بتاعتنا برضو ما يستغرب يعني في مواقف أريتريا إذا موجودة من هذا الشكل. فقد يكون يعني كل واحد زي ما قالوا يعني حر في رأيه يعني، ينطلق من مفاهيم ومن حسابات في مصالح وكده، أكيد يعني، لأن الإنسان ما رسالتك وصلت. فما في مشكلة. شكرا لك. بعطي الفرصة الأستاذ إسماعيل علي. أوكي. طبعا أنا بضيف صوتي لأختي أخيار. أستاذ فتحي، فعلا يعني مداخلة وشرح قيم جدا يعني، ومنظم يعني، منظم وعلمي يعني، في نظري يعني. أنا عاوز أتكلم بس في نقطة يعني الناس قاعد تعتقد يعني كل التعليقات حول الأحداث الجديدة دي يعني كأنها بدأت في يوم 7 يعني. أنا ما أعتقد يعني إنه يوم 7 هو الجسم يعني، دي اللي كانت ماشية يعني تقريبا معارك ماشية بين حماس والإسرائيليين في جنين وفي مدن متعددة يعني، في دماء كانت تسيل ما توقف. لكن الشيء اللي زي ما يقال يعني اللي قسم ظهر البعير هو موضوع الأقصى، هو يعني الموضوع يعني يتجاوز السياسة ووصل للعقيدة يعني. فالحكومة المتطرفة الجديدة دي الموجودة هسه برئاسة نتنياهو ووزير الأمور شؤون داخلية ده، من اسمه ده، غفير ولا إيه، يعني رجل متطرف خالص يعني. يعني هو اللي ولع النار هو يعني تهديد على أقصى هو يعني. زي ما عرفنا يعني، اسم هذا العملية كانت يعني طوفان الأقصى يعني. ما كان سياسي يعني. والفلسطينيين وحماس بأسبوع أو كمان أسبوعين كانوا يعني يعلنوا هذا الاسم هذا ويحذروا الإسرائيليين يعني عن إنه موضوع الأقصى هذا خط أحمر هو يعني، هذا شيء عقائدي هو ما سياسي يعني. فطبعا في تجربة، في كان كلام يعني، كيف كلام يعني إنه إما تقسيم الأقصى، المسجد الأقصى يعني، في اثنين يعني، زي ما عملوا، زي ما حصل في الخليل يعني، في حرم الإبراهيمي في خليل يعني، قسموه بالجسم يعني، ساحة العبادة في مجلس ذاك قسموها على اثنين يعني، على اثنين بالجسم يعني، بالمقارجة زي ما أقول يعني، بالستار يعني. فالتهديد كان نفس الجسم هذا. فده هو اللي دخل الموضوع في تراجيديا أو كمان في مأساة اللي قاعدين، اللي ناس شايفينها يعني. فطبعا يعني ما في واحد يعني يقبل يعني الضحايا بتاع أطفال في جانبين يعني بتاع الصراع يعني. لكن الصراع يعني تقييمه أو كمان الأحداث، طبعا بعض الإريتريين يعني ما كل الإريتريين، بعض الإريتريين بس يتنبهوا بالحادث ده يعني. يعني يوم 7 الفلسطينيين يعني كسروا الفاصل ودخلوا ويعني أرسلوا صواريخ بكذا عدد يعني، بكذا عدد وحاجات كده يعني. كأنه يعني المعركة بدأت كده يعني. ده هو من جانب. يعني من جانب تاني، طبعا موضوع هذا يعني، يعني الدفاع عن الذات، طبعا قانونيا يعني وارد، هو في الأمم المتحدة وارد، لكن كمان هو خطير يعني، لأنه إذا الإسرائيليين حسا قاعدين يأخذوا جوائز يعني، أو كمان صرف النظر يعني بالتسليح ذاته يعني، بالتسليح من الأمريكان، من كل جهة يعني. فعلى أساس إنه هذا يعني دفاع عن النفس يعني. دولة يعني مسلحة بقنابل نووية يعني، دولة نووية يعني. فلا سمح الله إذا مثلا الميزان اتغير، معناها ديل يعني ممكن الناس يلجؤوا لاستخدام هذا شو اسمه هذا يعني بالطريقة اللي ماشية يعني. وبعدين أخطر شيء أنا يعني حاسة قاعد تطلع بعض الأمور، يعني الاتفاق مع الأمريكان ومع الإنجليز ومع الإيه، يعني إنه غزة دي لازم يحلوا هذه غزة ده. كيف يعني؟ هيكون بالتدمير، يعني بالتدمير على أساس الطريقة اللي استخدمت من قبل الغرب في الحرب الثانية، يعني الحرب العالمية الثانية، يعني تدمير المدن زي دريسدن، زي شو اسمه، بكل إمكانيات. يعني هو حسب بقى الشيء اللي ماشيينه الإسرائيليين قاعدين يقولوا نحن يعني إحنا ندمر كل شيء، يعني كل شيء يعني ندمر، يعني فيه مسجد، فيه مستشفى، ما يهم يعني. بس كيف يعني اللاجئين ديل، يعني 75% من 2 مليون في غزة هم كلهم لاجئين، سبعة معسكر كله لاجئين، لاجئين من الداخل، يعني اللي طردوا من داخل شو اسمه هذا. فبقى هذا الأسلوب هذا اللي شو اسمه هذا يعني في النظام الدولي ذاته خطر هو، يعني هذا مبدأ الدفاع عن النفس هذا يعني شيء خطير قاعد يظهر، يعني مع أنه شيء، الدول ما عندها هذا السلاح هذا. الدولة مهددة ديموغرافيا زي ما كانوا يقولوا بعض الإخوة، ديموغرافيا يعني مهددة وكل شيء مهددة، وحتى كمان هي مهددة، يعني هي ما عاوزة تدخل في صراع مع اللبنانيين مثلا يعني. فإذا يعني توسعت شو اسمه يعني، توسعت التدمير هذا إذا استمر، يعني إذا استمر وأصبحت فظائع، يعني إيش الضمان؟ يعني الدولة دي، يعني القنابل الموجودة، يعني في أكثر من 200 قنبلة نووية هنا في يدهم، يعني إيش حيكون اللي شو اسمه ده؟ خطير هو. وتوازن الروع هذا حيشتغل ولا ما حيشتغل؟ وزمان يعني هذا الموضوع هذا بسبب توازن الرعب وحاجات كده كان شو اسمه يعني. لكن يعني الشيء اللي ماشي حسه يعني لإسرائيل، يعني اللي قاعدين يمشوا ناس بايدن، ناس إيه، ناس ألمان وإنجليز وإيه، يعني عندها يعني حق في الدفاع، حق في الدفاع. هذا لا شو اسمه هذا خطير هو يعني. هذا يعني من جهة، هذا اللي حبيته أقول يعني أنا يعني لو كان عقباي موجود هنا اللي السؤال بتاعته، أنا كنت رافع يدي آنذاك يعني عشان أخدمه، يعني عشان أخدمه هنا عن إنه الصراع، الموضوع مش يوم 7 يعني، قبل ما 7 المعركة كانت ماشية والدماء كانت ماشية يعني، ما توقف يعني. فأما بالنسبة للإريتريين، باختصار يا ريت بس. أيوة، أما من شو اسمه، ودي. أما من هذا الموضوع بتاع الأستاذ عقباز اللي كان يتكلم عنه، يعني أنا حسيت يعني إنه اتلخبط عليهم يعني السياسي مع الإنساني يعني. لو فكروا يعني، ولو كان اعتمدوا مثلا الجانب الإنساني وبس، وما تركوا الجانب السياسي اللي هو يعني نحن نأيد الدولة الإسرائيلية، ده موقف سياسي يعني، ده موقف سياسي وخرب عليهم، وحسه يعني أصبح صعب عشان يناقشوه يعني، أو كمان عشان يرد على بعض التساؤلات الماشية يعني. فأما يعني موضوع علاقة الإريتريين والاسم دي معروفة يعني من زمان يعني، من زمان، من ثورة وإيش اسمه هذا، العلاقة دي موجودة هي، والشعب الإريتري يعترف بمظلومية الشعب الفلسطيني وعنده علاقة، وكان كمان في دماء يعني، في دماء اختلطت يعني في شو اسمه هذا. بالمناسبة يعني أنا المناضلين اللي شاركوا في الصراع هذا مش أيلول، أنا في اعتقادي يعني، في فهمي، في معرفتي، مش أيلول الأسود يعني. في 73 هو يعني، وقبله 76 برضه ناس شهيد حسين، بطل عملية مطار أسمرة، سيد حسين يعني. أستاذ إسماعيل، ممكن كانوا مشاركين هناك. وشكرا يعني، خلصت يا أمين يعني. تقدروا ترجعوا برضو تعطوا رأيكم. لا لا، ولا يهمك، ولا يهمك، أنا خلصت يعني، شكرا. الله يسلمك. ሶሪ፣ እቲ ናይ ምትርጓም ምስቲ ዘለና ግዜ ኣነ ክትርጉሞ ይኽእል እየ እንድሕር ግደፎ፣ ምትርጓም እቲ ግዜ ኣይክሕግዘናን እዩ እንተ ደኣ፣ ምክንያቱ ተንውሑ ኣለኹም ኣብ መግለፅታትኩም። ኦኬ፣ ኡስታዝ መሓመድ ናስር፣ تفضل. أهلا. بعد زي ما يقول نحن يعني طويل يعني، المهم ጽቡቕ ኣምሲና። እቲ መምህር ዘቕረበልና ትምህርቲ ብዛዕባ እስራኤል ኣመጻጽኣ ገለ ኩሉ ወላ ንፈልጦ እንተኾይና ሪፍሬሽ ማይንድ ገይሩና ጽቡቕ ነይሩ። ኣነ ክዛረብ ዘሎ መጀመርያ ሓወይ ድቡስ ክምልሰሉ ዘሊ እቲ ለተር ዝፀሓፎ in my opinion ፕሪማቹር ነይሩ። ምክንያቱ እንታይ ዝበሃል ብሓርኛ ክምልስ ከሎ ሲረጦት ሽታር ጥቁስ ሲረጦት ይፈታ ቀልጢፍካ ዝገበርካ ብዘይ መፅናዕቲ ትገበረ እዩ። ምክንያቱ ከምዚ እስማዒል ሓወይ ዝበሎ ሕጂ ኣነ ሕጂ ንዓኹም ኩለኹም መምህራን ኢኹም ንዓኹም ክምረኩም ኣኸሉ ናይ ፍልስጢን ችግር ሕጂ ጀመረ ኮነ 100 ዓመት ካብ 100 ዓመት ንላዕሊ ዘለዋ ኩነታት ስለ ዝኾነ ናይዚ 7 ኦክቶበር 7 ብቐዳም ዝጀመረ ስለዚ ናይ ሁማኒቴሪያን ኢልካ ምዝራብ እዚ ሎጂክ ኣነ ከም መሓመድ ኣይቅበሎን እየ። ምክንያቱ ህዝቢ ፈለስጢን ኣትሊስት 1948 ኣትሒዙ ዝጭፍጨፍን ዝቐተልን ዘሎ ህዝቢ ኣፓርታይድ ኣብ ሳውት ኣፍሪካ ዘይተገበረ እዩ ኣብ እስራኤል ዝግበር ዘሎ ተመክሮ ወላ ሓድሽ መሳርያ ኣብኦም ሓደ ጊኒ ፒግ እዮም ኮይኖም ዘለዉ። ዝኾነ ሓድሽ ኣሜሪካ መሳርያ ኣብኦም እዩ ዝፍተን ዘሎ። ስለዚ እዚኣ ጌጋ ነይራ ብል ብኣብኡ ክሓልፋ ይደሊ። ካሊእ ከማን ኣለኒ ግና ኣብኣ ካሊእ ኣነ ግና ካሊእ ኮንስፒረሲ ቲዮሪ ዘለዎ ነገር እየ ክዛረብ ደልየ ዘለኹ። ምክንያቱ እስራኤል ሶኮል እስራኤል እዛ ፍልጥቲ እስራኤል ሴኩሪቲ ይኩን ብክንደይ ዓለም ብክንደይ ሃይታክ ተኮሊላ ዘላ ዓለም ንፈለስጢን ግደፍ እዚኣ ንእሽተይ ቃዛ ኮንትሮል ብኩሉ ገይሮማ ዘለዉ ብቀዳም መዓልቲ 6 ሰዓት 6 ኣትዮም ሲ ብትራካት ገይሮም ኣፍሪሶም ብትራክተር ገይሮም ኣፍሪሶም 7 ሰዓት ኣብቲ ዓዲ ኣትዮም ድላዮም እቶም ስትለርስን ክቐትሉን ክብሉን ብሰላም ኩሎም ድልዩ 200 ገለን ሰባት ሒዞም ክወፁ እዚ መስለኒ። እዚ ነተንያሁ ኣብቲ ዝረኣኹሞ ባዕልኹም እንዳ ሪፍሬሽ ገብረኩም እቲ ፖለቲካ ናይ እስራኤል የሚንን ፀጋምን ችግራት ብዙሕ ስለ ዘለዎ ንሱ ድማ እቲ ናይ ሕጊ መንግስቲ ናይቲ ኮርት ክቕይሮ ስለ ዝደለየ ንጥቕሙ ኩነታት ስለ ኣብኡታት ብዙሕ ችግር ስለ ዘለዎ ምውፅእ ደልዩሎም። That's why እዚ ኩሉ ይፈልጥዎ ነይሮም ከም ዝበሃል ከማን ኢጅፕሽን እቶም ሴኩሪቲ ናይ ኢጅፕት መኸበራት ናይ ነጊሮሞም እያ ከምዚ ክግበር እዩ ዝጠንቁ ኢሎሞም። እዚ ወላ እዝኒ ከማን ኣይሃብዎም። ምክንያቱ ፈለስጢን እዞም ሓማስ ክኣትዉ እሞ ችግር ገብሩ ከም ዝገብሩ ነቲ ህዝቢ ዝሞተ ሳክሪፋይስ ገይሮሞ ነቲኦም ሰትለርስ ንምንታይ ነቲ ብዙሕ ነገር እዩ ዝግበር ንምንቲ ፖለቲካ ኢሎም ዝገብሩ ኣብ ወስቲ ወላ ኣብ ከሎ ዓለም you couldn't believe what happens። ኣብ ካልእ ከማን ክኣቱ ይደሊ። ሕጂ ንሶም ንፈለስጢን 7 ሰዓት ድላዮም ክገብሩ ኣትዮም ዓንዲሮም ድላዮም ክገብሩ ብስጋ ብመንፈርቲ ድዩ ብትራክት ድዮም ብትራክተራት ኣትዮም ዓዲ ሰብ ክወስዱ ብሰላም ክኣትዉ እዚ ኩሉ ብስራሕ ትገበረ እዩ። ምክንያቱ ኣጀንድኦም ንጋዛ ከፅስዋ ስለ ዝደለዩ ኣጀንዳ ንሱ እዩ። ምክንያቱ ድሕሪኡ ዝዝከሩ እንተኮይንኩም ኔታንያሁ እንተ will change the map of Middle East እዩ። ምክንያቱ ታሪክ ንፖለቲካ ናይ ሚድል ኢስት ክቕይር ስለ ዝደለየ እዩ። ንሱ እዩ እምበር እስራኤል እንዳፈለጡ እንዳረኣይዎ እዚ ኩሉ ገይሮሞ ማለት እዩ። ስለ ዘይፈለጡ ኮነን የብል ዝብል ኣነ ግና እቲ ፈለስጢንን ስትራግል ከምቲ ብፀይቲ ኩሎም ዝበልዎ ብዘይ ደም ዝመፅእ ናፅነት የሎን። ኣብ ኤርትራ ክንደይ ደም ክንደይ ተዋሲስና ክንደይ 30 ዓመት ወላ ካብ ኣርባዓታት በሎ ቃልሲ ስኢልካ ዝመፅእ ናፅነት የሎን። ስለዚ እስራኤል ፈሊጦም እዮም ንሓማስ ኣሕሊፎሞም ንክድብድቦ ነቲ ዓዲ ከጥፍዋ ነቲ ኩሉ ታሪክ ነቲ ቦታ ንቅይሩ ዝገብሮ ዘለዉ ሕጂ ዘማረት ክብለኩም ብሓፂር ይደሊ። ዕድል ረኺብና ተመሊሱ ክዛረብ እየ። ሽቕኒየለይ። ሽኩራን። شكرا أستاذ محمد ناصر. ኦኬ፣ ዳንኤል በየነ። ታንኪ፣ ብጣዕሚ የቐኒየለይ። መጀመርያ እዚኣ ሕጂ ዝሃባ መግለፂ ኮንስፒረሲ ከይኮነ it's fact፣ ሓቂ። It is very sad ድማ እቲ መግለፂ ብሓንሳብ ኣብ ሓደ መኣዲ ኮፍ ኢልና ውፅዓት ኢና ተወፂዕና እንዳበልና እንዳተቓለስና ነቲ ታሪክ ከይተፈልጠ ከምቲ ኣንቶ ኣሚን ዝበሎ ንሓማስ ኦፖዝ ክትገብር ነቲ ተገብረስ ጌጋ እዩ ክትብል ንቡር እዩ። ግን ንመንግስቲ እስራኤል ንሰፖርት ንገብር ምባልስኒ it's very sad። ህዝቢ ፓለስቲንያንስ ኣብ ጋዛ ጥራይ ኣይኮነን ድመቱ ደለዉ፣ ኣብ ዌስት ባንክ ኤቭሪ ደይ ንኣሽቱ ቆልዑት ይመቱ ኣለዉ። ኣግሬሽን ናይ እስራኤል ደይርዳኣና ኮይኑ ድዩ? Plus what is the purpose of ንህዝቢ ኤርትራስ እንታይ እዩ ዝጠቕሞ እቲ መግለፂ ምውፃእ? It's very sad። ከም ሓደ ተቓላሳይ ብሓደ ማኣዲ ኮፍ ኢልና ሓደ ቃልሲ ንቃለስ ኣለና፣ ከምዚ ዓይነት መግለፂ ክወፅእ ንዓና ወኪልኩም ከም ኤርትራውያን ተቓለስቲ it is very sad። ካልኣይ ነገር እቲ ዝግበር ዘሎ ኣግሬሽን ሎሚ ኣይጀመረን። ሕጂ ድማ ኣብዚኣ ሰዓት ንሕና ከምዚ ክንዛረብ ከለና ክንደይ ንኣሽቱ ፓለስቲናውያን ጠፍኡ ኣለዉ፣ ክንደይ ኣዴታት ጠፍኡ ኣለዉ፣ ክንደይ ስድራ ቤት ገዛ ስኢኖም ኮለል ይብሉ ኣለዉ። As we speak right now, it is very sad። ንሓደ ኣግሬሰር ሰፖርት ንገብር ኢና ኢልካ ከም ህዝቢ። ሓንቲ ክሓቶ ደሊ ድማ ብሃይማኖት ኣይረኣናዮን ነዚ ኩነታታት፣ ከም ክስታይ ረኣይዎ፣ ከም ደሎ ረኣይዎ ተባሂልና ኣለና። ከም ደሎ ክንሪኦ እንድሕር ኮይንና what is the ratio? ክንደይ ህዝቢ ፓለስቲንያን ክጠፍኡ ኣለዎም ሳቲስፋይ ክኾኑ እስራኤል or the rest of the world? መግለፂ ወፂ ነይሩ። ንኣብነት ዩክሬንስ ብራሽያ ቦምባርድ ክኾኑ ከለዉ መግለፂ ወፂ ነይሩ። ፕሊዝ በጃኻትኩም ከም ደለይቲ ፍትሒ ብሓንሳብ ኣብ ሓደ ማኣዲ ከለና ከምዚ ዓይነት መግለፂ ክወፅእ ከሎ ኣፀቢቕና ምፅናዕት ክንገብረሉ ኣለና። ካልእ probably I'm sorry to say this ግን ፅባሕ ቀዳም ዴሞንስትሬሽን ኣሎ ኣብ ዓዲ እንግሊዝ ሰፖርቲንግ ነዚኦም የኳትና ፓለስቲንያንስ። በጃኻትኩም ግጣም ኣብኡ ክርከብ። Thank you. Sorry. ያ፣ ኢሞሽን ክኾና ከሎ ናይ ብሓቂ ኣነ እውን ርእይቶይ ኣብቲ ዕቑባዝጊ ዘቕረቦ ኣይሃብኩን፣ ሕቶታት እየ ዘቕርብ ነይረ። ብጣዕሚ እየ ሓዚነ፣ ምክንያቱ ወላ እውን እዛ ሕጂ መጨረሻ ዝተንከፍካያ ዳንኤል ብሃይማኖት ዓይኒ ወይ ብገለ ኣይረኣናዮን። ንሓማስ ጂሃዲስት ብዝብል እውን ኣብኡ ኣብቲ መግለፂኦም ወፂኡ ኣሎ። እታ ጂሃድ ትብል ንምንታይ እያ ተደልያ? ብደይ ብኡ ንእስራኤል ንፈልጦ ኢና ኢሉ ክገልፀልና ዝፀንሐ፣ እንተ ደኣ ትፈልጥዎ ኮንኩም ንእስራኤል፣ መን እስራኤል እንታይ በደል ኣብ ልዕሊ ፈለስጢናውያን ካብ 48 ጀሚሩ ክሳብ እዚ እዋን እዚ ዝኸይድ ዝነበረ በደላትን ኩሉ እዚታት ትፈልጥዎ እንተ ደኣ ኮንኩም ኣግሂደ ኢለ እየ ኣነ። ነቲ ሓማስ ዝገበረቶ ብሰብኣውነት ዓይኒ ተራእዩ ክትኩንንዎ ባህርያዊ እዩ ነይሩ። ኮይኑ ግን we support Israel people and government ክትብሉ ናይ ብሓቂ ያኒ ክትቅበሎ ዘይግባእ ከም ኤርትራውያን፣ ኤርትራውያን ንፍትሒ፣ ንነፃነትና፣ ንመሰልና፣ ኣንፃር መግዛእቲ ዝገበርናዮ ቃልስን ገለመለን ንዕኡ ሚዛን ጌርና ክንሪኦ ከለና ብጣዕሚ ደሕዝን ጉዳይ ኮይኑ እየ ኣነ ብወገነይ ረኪበዮ። ግን ሓንቲ ምናልባት ኢለ ከቐምጣ ዝኸኣልኩ ነገር እንተ ደኣ ኣሎ፣ በዚ መግለፂ እዚ ጌርካ ንክትበፅሖ ትደሊ ወይ ባህግታት ናትካ ፖለቲካዊ መክሰብ ክትከስበሉ ትኽእል ዝረኣኹሞ ፀቢብ ዝኾነ ጥቕምታት ኣሎ እንተ ደኣ ኮይኑ፣ እሱ ጥራይ እቲ ናትኩም መግለፂ ክኸውን ደኣ እምበረይ፣ ኣሰንቢድኩም ናይ ዕለት 7 ሽዑ ሽዑ ንፅባሒቱ መግለፂ ከተውፅኡ ዝተገደድኩምሲ፣ ብድሕሪኡ እዚ ኩሉ ግፍዒ ኣብ ልዕሊ ህዝቢ ፈለስጢን ዝወርድ ዘሎ፣ ብፍላይ ኣግሂዱ ባዕሉ ኔታንያሁ ማይ ይኹን ኤሌክትሪክ ዝኾነ ይኹን ምግብን ገለን ኩሉ ክንክልክሎም ኢና፣ ብመዓልታዊ ብሰዓታት ድማኒ ማእለያ ዘይብለን ነፈርቲ ነዚ ሰላማዊ ህዝቢ ክሳብ ኣብ ሆስፒታላት ዘለዉ ማዕረ 800 ሰባት ኣብ ሓንቲ ደብዳብ ዝሞትሉ፣ እዚ ኩሉ እዚ ክግበር እንከሎ ናይ ብሓቂ ብሰብኣውነት ትሓስቡ ነርኩም እንተትኾኑ፣ ብሰብኣውነት ደረጃ እውን ነዚ እስራኤል ትገብሮ ዘላ ክትኩንንዎ ምተረኣኹም ነርኩም። እዚ እውን ክትገብርዎ ኣይተረኸብኩምን። ካብ ጸቢብ ፖለቲካዊ መኽሰብ ወፃኢ ካልእ ትርጉም ኣነ ብወገነይ ኣይርእየሉን እየ። ትፈደል ጎይትኦም። እዚ ናትካ ርእይቶ እዩ። ርእይቶይ ኣነ ገሊፀ። እወ፣ ናትካ ርእይቶ እዩ፣ ግን ኣብ ገዛኻ ኣምፂኻ ንሰብ ከምዚ ዓይነት ኣይዝለፍን። ብግቡእ ኢኻ ትዛረብ ዘለካ። ኣለኹን ኣረ ርእይቶይ። I think ናይ ኩላትና ርእይቶ እዩ እዚ። To be honest with you፣ ኩላትና ደለይቲ ፍትሒ። ናይ ኩላትና ክትብል ኣይትኽእልን። ነናትካ እንታይ ሽሙ እዩ። ሰብ ነናቱ ኣሎ። እቲ ብኸመይ ይገልፆ፣ ፅን ኢልካ ምስምማዕ ምቅብባል እንተሎ ካልእ ዘረባ እዩ። ዑባዝጊ፣ እዚ ተቐዳዲምካ ዘለካ መግለፂ ርእይቶኹም፣ ኖ፣ ንዓይ ዑቕባዛ ሓወይ፣ ሓንሳብ ሓንሳብ ንሕና ምምልላስ ኣየድልየናን እዩ። ኣነ ርእይቶ ናተይ ከም ኣሚኖ ክገልፅ ፀኒሐ። መሰል ውላ ኣለኒ ኣብቲ ክበሃል ዝፀንሐ። ወኣነ ኣይዘለፍኩ፣ ኣይዘንጠልኩ፣ ወላ ገለ ኣይበልኩን። ኣነ ብወገነይ ዝረኣየኒ ርእይቶ ገሊፀ ኣለኹ። ምናልባት ኣብቲ ርእይቶይ መልሲ ክህልወካ እንተኮይኑ፣ ኢድካ ሓፍ ኣቢልካ ከም ሰብካ ድማ ክትምልሰለይ ትኽእል ኢኻ። ኦኬ፣ ጎይትኦም ናባኻ ዕድል። ኡስታዝ ጎይትኦም። Allow him to ክስታይ ክኸፍታ። Allow ክበሰንዶ። ማይካ ክፈታ ጎይትኦም። ኖ፣ ኖ። ጎይትኦም፣ ኣነ ካልእ ጎይትኦም ኣሎ ድዩ ኢለ። ነዊሕ እቲ ኢደይ ካብ ዘልዕሎ ነዊሕስ ብእውነት ረሲዐ። ሶሪ። ሶሪ። ዋ። Seasoned politician እዩ ሓወይ ዕቑባዝጊ። እንታይ ንብል ከም ዘለና ይርድኦ እዩ። ታህዋኽ ነይርዎ፣ ኢሞሽናል ነይሩ። ናብቲ ሰብኣዊ እዮም ርእዮሞ ክብል እንከሎ፣ ንሱን ከምኡ ዝኣመሰሉ ናብቲ ውሳነ ነይሮም እንተዝኾኑ በዚ ደረጃ እዚ ኣይምኸድዋን መስለኒ። ካብ ወረደ ከዓ ውድብካ ሓደ ኣካልካ እንተገይርዎ፣ you have to go with it ኢሉ እንተዘይኮይኑ፣ ገለ ጌጋ ከም ዘለዋ፣ ገለ ታህዋኽ ከም ዘለዋስ ይፈልጥ እዩ። ላኪን ከምዚ ዝኣመሰለ ታህዋኽ ስለ ዘጓነፈ ካብዚኣ ንላዕሊ ክንከይድ ንኽእል ኣይመስለንን። ወሪዳ ኣላ፣ ከምኡ ዓይነት ኣይረደና ድሕሪ ሕጂ ኢልካ ኢኻ ክትሓልፋ ትኽእል። ቁሩብ ታህዋኽ ነይርዋ፣ ብኩሉ ኣንግል ዝጠመተት እውን ኣይነበረትን። ግን ከዓ እቶም መንእሰያት ክህወኹ ንቡር እዩ። ኣነ ክርድኣኒ ይኽእል። እቶም ኣለዉ ዝበሃሉ ዓቕሚ ዘለዎም ፖለቲሻንስ ግን ኣይ ከም ገለ ታህዋኽ ነይርዋ መስለኒ፣ ግን ከዓ ወሪዱ ክብሉ ምተጸበኹ። ንዝኾነ ከዓ ኢና ንዛረብ ዘለና። ብድሕሪ ሕጂ ከይንህወኽ ክንማኸር ክንመዓዓድ እዩ ጽቡቕ ምበልኩ። ካብኡ ተረፈ ጽብቕቲ ኣይነበረትን። ስለምንታይ ኣፓርታይድ ዓለም ብምሉኡ ኮኒንዎ ኣብ ሳውዝ ኣፍሪካ። ኣፓርታይድ ኦፍ ኮርስ በዓል እንግሊዝ፣ በዓል ኣሜሪካ፣ በዓል ገለ ንኣፓርታይድ ድግፋ ስለ ዝነበራ እዩ ነዊሕ ወሲድሉ። መራሒ ናይ ኣሜሪካ በዓሉ መፂኡ ኣንፃሩ እናተዛረበ ንስኹም በይንኹም ጥራይ ተዛሪብኩሞ ማለት ኣየስምዕን። ግን ንስኹም ኣይቦታኹምን ኣብኡ ክትህልዉ ምበልኩ። ካብኡ ተረፈ ሰብ እኮ ኣብ ሓደ ሃገር ዝተፈላለየ መርገጻት ክህልዎ ይኽእል እዩ። ንሕና ደቂ ሃገር ገሌና ንኣኽዋን፣ ገሌና ንእስራኤል፣ ገሌና ንገለ ክንድግፍ እንከለና ነቲ እምንቶ ናህና ዲፈንድ ክንገብሮ ንኽእል ኢና። እዚኣ ግን ዲፈንስ ዘለዋ ኣይመስለንን ምበልኩ። ወዲአ ኣለኹ። ጥዑም ምሸት ከዓ። Thank you, thank you ጎይትኦም። ኦኬ፣ ኡስታዝ መንግስተኣብ ኣስመሮም። ኦኬ፣ የቐንየለይ። ኣለኹ ዶ? ስማዕ ኣለኹ? ስማዕ ኣለኻ ኡስታዝ። ኦኬ፣ መጀመርያ ምስጋና ንመጅሙዓት ኣልሕዋር ከምዚ ዝኣመሰለ ሰሚናር ከዳልውልና ምብቅዖም ማለት እዩ። ከምኡ እውን ዶክተር ፈትሒ እውን ዝርዝር ዝኾነ መግለፂታት ሂቡና። ኣብ መፅናዕቲ፣ ኣብ ፅሑፋት፣ ኣብ ሰነዳት ዝተመርኮሰ መብርሂታት እውን ሂቡና። ፅቡቕ መብርሂታት እዩ። ተወሳኺ ፍልጠት ኮይኑና እዩ፣ ብዙሕ ተማሂርናሉ ኢና ክብል እፈቱ ማለት እዩ። ኣነ ሕጂ ቁሩብ ቁሩብ ነጥብታት ከልዕለን ዝደሊ፣ ሓደ እቲ ኣብ ልዕሊ ሲቪላዊ ሰባት ዝወርድ ጉድኣት ብመን ተፈጺሙ ብዘየገድስ፣ ብሓማስ ድዩ፣ ብእስራኤል ድዩ፣ ብገለ ድዩ፣ ብኢትዮጵያዊ ድዩ፣ ብኤርትራዊ ድዩ ወዘተ፣ ከም ሰባት ነቲ ጉድኣት እቲ ክንቃወሞ፣ ክንነጽጎ፣ ጉዱእ ሰብ ተሪእና ከዓ ረድኤት ክንገብረሉ፣ እዚ ሰብኣዊ ነገር እዩ። ክንጻረሮ ዘለና ጉዳይ ኣይኮነን ማለት እዩ። ንኣብነት ኣብ ሱዳን ሕጂ ውግእ ክካየድ ኣሎ። ኣብኡ ሓደ ኤርትራዊ እንድሕር ብሓደ ክስታይ ተሃሪሙስ ሓደ መጺኡ ዝኾነ ሰብ እንድሕር ሓጊዝዎ፣ ስለምንታይ ነዚ ትሕግዞ ኢልካ ኣይትኸሶን ኢኻ ማለት እዩ። እዚ እቲ ሰብኣዊ ሸነኻቱ ኣየፈላልየናን ይመስለኒ። ኣብቲ ፖለቲካዊ ክስታያት ክንመጽእ ከለና ግን ሕቶ ናይ ፍትሒ ኢና ንርኢ ማለት እዩ። ፍትሒ ኣሎ ድዩ? እቲ ስርዓት የብሉን ኢና ክንርኢ ዘለና ማለት እዩ። ስለዚ እቲ ኣብ ልዕሊ ፍልስጤም ዝተገብረ ግፍዕታት ካብ ኣመሰራርታ ናይ እስራኤል ጀሚርካ ማለት እዩ፣ ከምዚ ዝገለጸልና ማለት እዩ፣ ኣብ ዘይነበረቶ ቦታ ሓንቲ ሃገር ከም ትበቁል ገይሮም ማለት እዩ። ኣብኡ ምስ ከዱ ከዓ ነቲ ዋና ናይቲ ቦታ ዝነበረ ወይ ኣብቲ ቦታ ምስኦም ዝነብር ዝነበረ ማለት እዩ። ከም ሃይማኖታት ኩሎም ነይሮም እዮም። ኣይሁድ ነይሮም፣ ክርስትያን ነይሮም፣ መስላም ነይሮም ማለት እዩ። ነቲ ቦታ እቲ ሒዞም ከዓ ነቲ ህዝቢ ከም ዝስደድ ገይሮምዎ ማለት እዩ። ሕጂ ድሕሪ ካብ 48 ክሳብ ሕጂ 75 ዓመት ገይሩ ኣሎ ማለት እዩ። እዞም 75 ዓመት ዝገበሩ ተሰጒጎም ናብ ሃገሮም ክምለሱ ኣይኽእሉን እዮም። ናብቲ ዝተወልድሉ፣ ብሓጎታቶም ዝተቐብሩሉ ቦታታት ክምለሱ ኣይኽእሉን እዮም ማለት እዩ። ሓደ ብኡ ዘይነበረ ዜግነት ናይ ኣሜሪካ ድዩ፣ ናይ ጀርመን ድዩ፣ ናይ ሩስያ ድዩ፣ ናይ ኢትዮጵያ ድዩ፣ ዋላ ናይ ገለ ዘለዎ ኣይሁዳዊ ግን ክምለስ ይፍቀደሉ እዩ ማለት እዩ። ናይ ካልእ ሃገር ዜግነት ከለዎስ ናብ እስራኤል ተመሊሱስ ሃገሩ ከም ሃገሩ ተቖጺራ ኣብኡ ክነብርን ከም ዜጋ ኩሉ መሰላቱ ክሕለወሉን ይኽእል እዩ ማለት እዩ። ስለዚ ኣብዚ ዘሎ እቲ ዘይፍትሓዊ ነገራት ካብዚ ዝጅምር ማለት እዩ። እዚ ዝፈጠሮ ስምዒታት ከኣ ኣሎ ማለት እዩ። ነዚ ንምቅዋም ተባሂሉ ተቃውሞታት ጀሚሩ። እዚ ተቃውሞታት እዚ እውን ክዕወት ኣይከኣለን። ምኽንያቱ እቶም ሓያላት መንግስታት ከኣ ኩሉ ግዜ ኣብ ጎድኒ ናይ እስራኤል ጠጠው ስለ ዝብሉ ዝነበሩ ማለት እዩ። ድሓር ክልተ ነገራት ከኣ ፈላሊና ክንርኢ ኣለና። እስራኤል ሃገር እያ፣ እቲ ኣይሁድ ግን ሃይማኖት እዩ ማለት እዩ። ስለዚ እቲ ጸገም ምስ ኣይሁድ ኣይኮነን፣ ምስታ እስራኤል እያ። ነታ እስራኤል ዝሃነጽዋ ከኣ እቶም ጽዮናውያን ዝበሃሉ ሃብታማት ኣይሁድ እዮም ሃኒጾምዋ። ሕጂ ኣይሁድን ዘይኣይሁድን ሃብታማት ከኣ ይመርሕዋ ኣለዉ ማለት እዩ። እቶም በዓል ሊኩድ፣ በዓል ሌበር ገለ ዝበሃሉ ፓርትታት ንሳቶም እዮም እቶም መራሕቲ ናይታ ሃገር እስራኤል ማለት እዩ። ሕጂ ዝኾነ ይኹን ስጉምቲ እንድሕሪ ዋላ ጉጉይ ኮይኑ ኣንጻር እስራኤል ወሲድካ ጸረ ሴማውነት እዩ ዝበሃል ማለት እዩ። ኣመሪካውያን ዋላ ኤውሮጳውያን ተሲኦም ጸረ ሴማዊ፣ ጸረ ኣይሁድ እዩ፣ ጸረ ገለ እዩ ዝብሉኻ። እስራኤል ግን ከም መንግስቲ ክትንቀፍ ኣለዋ። ትንቀፍ፣ ጌጋ ተገይራ ክትንቀፍ ይግባኣ። እንድሕር ጽቡቅ ገይራ ጽቡቅ ጌርካ ክትበሃል ይግባኣ ማለት ልክዕ ከምተን ካልኦት ሃገራት። ንኣመሪካ ትንቀፍ ዘየላን ኣመሪካ፣ ሩስያ ትንቀፍ ትነኣድን ዘየላን። ልክዕ ከምኣተን ከኣ እስራኤል ከኣ ክትንቀፍን ክትነኣድን ኣለዋ ማለት እዩ። ግን ንእስራኤል እንድሕር ተንኪፍካ ጸረ ሰማውነት ተባሂሉ ኻላስ ከምዚ ታቡ እዩ። ኣይትተንክፍዎ፣ ናይዚኦም ዝገበሩ ይግበሩ ግደፍዎም እዩ ማለት እዩ። ስለዚ እዚታት ዝወለዶ እዩ። ሕጂ እዚታት እዩ ነቲ ተቃውሞ ናይ ፍልስጢም ፈጢርዎ። ፍልስጢም ዝተፈጥረ እዚ ተቃውሞታት ከዓ ኣልፈትሒ ነይሩ፣ እቲ ንኩሉ ዝጥርንፍ ማለት እዩ። ኣልፈትሕ ከዓ ምስ እስራኤል ተሰማሚዑ ገለ ፍትሓት ክገብር ይፅዕር ነይሩ ማለት። ክሳብ ክልተ መንግስቲ ንግበር ተባሂሉ ዝቐረበ ናይ ስዑድያ ዝበለና ሎሚ ፕሮፖዛል ተቐቢሎም፣ ናይ እስራኤል መንግስቲ ኣብ ጎኑ ከዓ ናይ ፍልስጤም መንግስቲ ይሃሉ ተባሂሉ ማለት እዩ። ካብቲ ቦርደር ናይ 67 ዓመተ ምህረት ኣትሒዙ ነዚኣ ከዓ ዝተቐበልዋ ተመሲሎም፣ ግን ኣብ ግብሪ ኣየውዓልዋን እስራኤላውያን። ኣብ ግብሪ ኣውዓልኩምዎን ተባሂሎም ከዓ ቁፅፅር ዝገብረሎም የለን ማለት እዩ። ተፅዕኖ ዝገብረሎም ሓይሊ እውን የብሎምን ማለት እዩ። ስለዚ እቲ ሰብ እዋ ነዚ ርእይቶ እዚ ተቐቢሉ፣ ንኣብነት መን ይስምኑ ነይሩ እቲ መራሒ ናይ እስራኤል? ኢስሃቅ ራቢን። Two state solution ተቐቢሉ ምስ ፍልስጤማውያን ምስ በዓል ያስር ዓራፋት ኮይኑ ፍታሕ ኣብ ዝገብረሉ ዝነበረ እዋን መፂኦም ቀቲሎምዎ ማለት እዩ፣ ብኻራ ገይሮም። እዛ ናይ two state solution ከዓ ክሳብ ሕጂ ከዓ ፍታሕ ኣይረኸበትን። ዋላ ሃገራት ብጥይት እዩ፣ ብጥይት። ብጥይት ድዩ? ኦኬ፣ thank you. ሶሪ መንግስታብ፣ ክፈታ ማይክ ዓፅየ ኣለኹ ብጌጋ። እዚ ናይ ክልተ state solution ዝብል ከዓ ሃገራት ኣዕራብ እውን ከይተረፋ ተቐቢለንኦ ማለት እዩ። እተን ምስ እስራኤል ሽግር ዝነበረን ተቐቢለንኦ፣ ዝምድናአን ምስ እስራኤል ከመሓይሻ ጀሚረን ማለት እዩ። ሕጂ ኣብ ክንዲ ነዚ ፍታሕ እዚ ንቕድሚት ምድፋእ፣ ኣብዚ ሕጂ በፂሕዎ ዘሎ ንጋዛ ኣኽቢብካ ምድብዳብ፣ ቆልዓ ምቕታል፣ ስንቂ፣ ማይ፣ መብራህቲ ወዘተ ከምዘይኣትዎ ጌርካ፣ ነቲ ህዝቢ ንደቡብ ገፅካ ኺድ ምባል ሲ መርገፅ ክውሰደሉ ዘለዎ ጉዳይ ጉጉይ እዩ፣ እዚ ፀረ ሰብኣዊ እዩ ተባሂሉ መርገፅ ክውሰደሉ ዘለዎ ጉዳይ እዩ ብኩላህና ማለት እዩ፣ ከይተፈላለ። ዋላ ሕጅስ እንታይ ይብሉ ኣለዉ ከማን፣ ገለገለ ከዓ እንታይ ይብሉ፣ እስራኤል ምስ ኩሉ ዓቕሞም ናይ ፀጥታ ሲ እዚ ሓማስ ዘውረድዎ ክስታይ ሲ ኣይፈልጥዎን ነይሮም ማለት ድዩ ኢሎም ሕቶ ዘልዕሉሉ ኣለዉ ማለት እዩ። ይፈልጥዎ ነይሮም እዮም፣ ግን ከም መፅረጊ ምክንያት ከዓ ክጥቀምሉ ደልዮም ኢሎም ዝሓስቡ ሰባት እውን ኣለዉ ማለት እዩ። ጨሪሶም ካብቲ ጋዛ ኣውፂኦም ናብ ግብፂ ገፆም ከስግርዎም እውን ዝመደቡ እዮም ዝመስሉ ዝብሉ እውን ኣለዉ ማለት እዩ። ስለዚ እቲ መሽሩዕ ገና ኣይተወደአን ዘብለካ ነገራት ከማን ትርኢ ኢኻ ማለት እዩ። ስለዚ ኣነ እቲ መወዳእታ ክብሎ ዝደሊ እንታይ እዩ፣ እስራኤል ሓንቲ ፖለቲካል ኦርጋናይዜሽን እያ፣ ሃገር እያ። ሃነፅታ ከዓ እቶም ዛዮኒስትስ እዮም፣ ፖለቲካል ሙቭመንት ዘካይዱ ዝነበሩ ዛዮኒስትስ እዮም ማለት እዩ። እቲ ኣይሁድ ግን ሃይማኖት እዩ፣ ልክዕ ከም ክርስትና ምስልምና ቅድሚ ኩላህና ዝነበረ ሃይማኖት እዩ ማለት እዩ። ናይዛ ሃይማኖት ናይ ኣይሁድ እውን ክብርታት ዝሕሉ ኣይኮነን እዚ እስራኤል ዝበሃል መንግስቲ። ንሕናስ ንፈልጦ ኢና፣ እቲ ኦሪት ኣይትስረቕ፣ ኣይትቕተል፣ ኣይትሓሱ፣ ኣይትብል፣ እተን 10 ትእዛዛት ናይ ሙሴ ንብለን ናይቶም ኣይሁድ ትእዛዛት እየን ነይረን ማለት እዩ። ዋላ ነዚ ክብርታት እዚ እውን ኣይሕልውዎን እዮም ዘለዉ። ኣብ ረብሓታት ናይ ውሱናት ጉጅለታት ዝተመርኮሰ ዝተመስረተ መንግስቲ እዩ። ንረብሓታቱ ጥራሕ እዩ ዝሰርሕ ዘሎ ማለት እዩ። ዋላ ንምምስራት ናይ ሓማስ ምክንያት ዝገበሩ እኮ ንሳቶም ምስ በዓል ያስር ዓራፋት ፍታሕ ክገብሩ ስለ ዘይከኣሉ እዮም። ያስር ዓራፋት ዋላ ትልፋታሕ ሓንቲ ፍታሕ ኣየምፃልናን እዮም፣ ድኹማት እዮም ወዘተ ተባሂሉ እኮ እዩ በዓል ሓማስ ተፈጢሮም። እምበር ምስ በዓል ኣልፋታሕ እንተዝፈትሖ ነይሩ እስራኤል ነቲ ሽግርቲ ክልተ መንግስታት እንተዝምስርቱ ኩሉ እቲ ሽግር ናይቲ ዞና ተፈቲሑ ምሃለዎ ማለት እዩ። ስለዚ ነታ ተዓምፂፃ ዘላ ፍትሒ ኣይንዕበጣ። ንሳ ክሊርሊ ከነምፅኣ ከለና ብኣዋጃታትና ድዩ ብመግለፂታትና ድዩ ወዘተ ብኣይና ክንጅምር ዘለና። እቲ ፍትሒ ኣብ እስራኤል ኣብ ልዕሊ ፍልስጤማውያን ዘሎ ግፍዕታት መዘና ዘይብሉ ምዃኑ ክሳዕ ሕጂ ህዝቢ ፍልስጤም መፍትሒ ከም ዘይረኸበ፣ ድሕሪኡ ሽዑ እቲ ዝፍፀም ንኣሽቱ ንኣሽቱ ጌጋታት፣ ከምዚ ጌጋታት ከዓ በዚ ተፈፂሙ፣ ከምዚ ከዓ በቲ ተፈፂሙ ኢልና ክንዛረብ የኽእለና እዩ ማለት እዩ። ነዚ ገዲፍና እንድሕር ከድና ግን፣ ደገፍ ነቲ መንግስቲ ናይ እስራኤል ክንገልፅ ደሊና ግን፣ ምስቶም ጨቆንቲ፣ ምስቶም በደልቲ፣ ምስቶም ገፋዕቲ ጠጠው ምባል እዩ ዘስምዕ። Thank you፣ ወዲአ ኣለኹ ኣነ። Thank you ኡስታዝ መንግስተኣብ ኣስመሮም። ኡስታዝ ብርሃነ ረዳ። أستاذ أمينو، يعني لللايف، شنو نوقف اللايف؟ أنا زمن جرى. نعطي بس مجال للأشخاص اللي رافعين إيدهم. تمام. نشوف ممكن أوكي. نخليها على اثنين يعني. أوكي. تفضل أستاذ برهان. ድሕሪ ሰይድ ጠጠው ኣብላ። ሳልሕ። يا آخر ወይ ኡስታዝ ግርማይ መጨረሻ። ድሕሪ ግርማይ፣ ኡስታዝ ግርማይ፣ ድሕሪ ኡስታዝ። ዛዘመ ክገብር እዩ ናይቲ ላይቭ ጠጠው ነብሎ ኢና። تفضل ኡስታዝ ብርሃነ። ሰላማት፣ ከመይ ኣምሲኹም? ኣያና፣ ከመይ ተምሲ? ግርም፣ ግርም። ንዕዋዝ ግድቡስ ኣምፂኩምልና በቃ። እዛ ፅሕፍቲ ውፅእ ምስ በለት። Actually, I was deceived ማለት ደስ ኣይበለንን እታ ፅሕፍቲ ምስ ረኣኽዋ። ካብ ኩሉ እታ ቀንዲ ናብታ ፅሕፍቲ ዘተኮረት ክስታይ ዝገበረትኒ ከዓ እታ ካልኣይቲ ፓራግራፍ ተላ፣ ህዝቢ ዓለም ነዚ ባርባራዊ መጥቃዕቲ ዕጡቓት ሓማስን እስላማዊ ጅሃድን ከምኡ እውን ኣብዚኣ ክነስተውዕለላ ዘለና ዕጡቓት ሓማስን እስላማዊ ጅሃድን ከምኡ እውን ደገፍቶም ክኹንን ዝግባእ መቕፃዕቲ ክገብርን ንፅውዕ። ከምኡ እውን እስራኤል ነብሳ ኣብ ምክልኻል እትገብሮ ዘላ ፀረ መጥቃዕቲ መላእ መንግስታት ዓለም ዝግባእ ደገፍ ክገብራ ንፅውዕ ትብል ዘረባ ንዓይ ጥራሕ ዘይኮነስ ንብዙሓት ሰባት እያ ኣሰንቢዳ። ግን በዚ ሎሚ ምሸት ክብሎ ዝፀንሐ ዋዝጊ ምናልባት ማለት ታዊኽና ዝፀሓፍናዮ ፅሑፍ ስለ ዝኾነ ከም ጌጋ ክረአ ኣለዎ። ንሕና ንህዝቢ ፈለስጢን ክጥቅዑ ንደሊ ኣይኮንናን ዝብል ዘረባ ደምፅኦ ንምጥዕራዩ ቁሩብ ክስታይ ኮይኑ ነይሩ። ሓደ ወገን እንተሪእናዮ ጥራሕ ንሕና ናይ ጋዛ ኢና ንርኢ ይመስለኒ። እቲ ዌስት ባንክ ዝብሎ ቦታ እውን ክንሪኦ ክንክእል ኣለና። ኣብኡ ዝኸይድ ውግእ እውን መዓልታዊ እዩ። ሓደ ፍልስጤማዊ ኣመሓዳሪ ናይ ሓንቲ ከተማ ይገልፅ ነይሩ። ሸኮላ እንታይ ሽሙ ዘለዋ ኣርባዕተ ክስታይ ኣርባዕተ ኩርናዕ ኣርባዕተ ኩርናዕ ዘለዎ ሸኮላ ኣምፂኡ ከምዚኣ ገይሩ እዚኣ እሞ ፈለስጢን ሕሰብዋ ከምኡ ኢሉና። እዛ ዘለናዮ ቦታ እዩ። ሕጂ ሎሚ ንግሆ እዚኣ ሓንቲ ይወስዱልና፣ ፅባሕ ንግሆ እቲኣ ይወስዱልና። ድሓር ፀኒሖም ቆሪሶም ካብ በልዕዋ ነታ ሓንቲ፣ ድሓር ፀኒሕካ ከዓ ነቲኣ ሓንቲ በልዓ፣ ድሓር ኣብ መጨረሻ ዋላ ሓንቲ የለን ይብል ነይሩ። ከምኡ እዮም ክገብሩና ዝደልዩ ዘለዉ እዩ ዝብል ነይሩ እሱ። ከይንዋግኦም ክንከላኸል ኢና ክብሉ እዮም። ከምዛ ሕጂ ወዲ ኣስመሮም ዝበላ ማለት እዩ። ክንከላኸል ንሕና ስራሕና ክንጅምር ኢና፣ እዚ ክንዋጋእ ኢና ክብሉ እዮም። ስቕ እንተበልና ከዓ ኣምፂኦም ኮሎን ኮፍ የብሉልና ኢሉ። ሕጂ እቲ ቦታ ናይ ዌስት ባንክ ሲ ቀደም መብዛሕትኦም ፈለስጢናውያን እዮም ዝነበርዎ። ሕጂ ተሪኢኻ ካብ 50 ካብ 100 ንላዕሊ እቲ መሬት ንገዛእ ነብሱ ተዋሂብዎም ዝነበረ መንግስቲ ክምስርቱ ተባሂሉ ዝተዋህቦም ዝነበረ ቦታ ካብ 50 ካብ 100 ንላዕሊ እስራኤላውያን ጥራሕ እዮም ኮፍ ኢሎምዎ ዘለዉ። እቶም ፈለስጢናውያን ንክኸዱ ንክዛወሩ ዋላ ኣባጊዕ ክጓስዩ ከማን ኣይክእሉን እዮም። ኣባጊዖም ከማን ክጓስዩ ኣይክእሉን እዮም። ኣብኡ እውን ኣሎ ብርቱዕ ውግእ፣ ብርቱዕ ውግእ ኣሎ። ምክንያቱ እቶም መንእሰያት ኢሎም በዓል ኣብ ከምዚ እዞም ሕጂ ቆልዑ ዝብሉና ዘለዉ ኣቦታትና ተቃሊሶም ግን ኣይተዓወቱን። ንሕና ንቃለስ ዘለዉ እዚኦም እንታይ እዮም ዝበሃሉ? ብርጌድ ንሓመዱ። ከምኡ ዘለዉ ከዓ ኣቦታትና ተቃሊሶም ሰላም ከምፅኡ ኢሎም ፈቲኖም ኣይኮነሎምን። ንሕና ከዓ ሕጂ ብብረት ከዓ ንቃለስ ይብሉ ኣለዉ። ሕጂ ብዙሕ ፋላት እዮም ግን ውግእ ኣካይዱ ኣለዉ። እንድሕሪ ተረኺቦም ከዓ ነቲ ገዝኦም ኣፍርሱሎም፣ ንስድርኦም የልቅቕዎም፣ ንዓታቶም ቀትልዎም። ብዙሕ ነገራት ብዙሕ ግፍዒ ኢኻ ትርኢ ኣብ ቅድሚ ዓይንኻ። ቡምባ ገይሮም ነታ ገዛ ከመይ ዝኣመሰለት ገዛ ዝነበረት ናይ ሓደ ፍልስጤማዊ ኣብኣ ቡምባ መፂኦም ድሕሪ ነዊሕ እዋን እዮም ዝመፁ። ሽዑ ኮንኩም ዝብል ዘለኹ ኣብኡ ሎሞ ሽዑ ክትኩሰሉ ኣይኮነን። እሱ ተቐቲሉ ዝተቐቢሩ ኣበይ ከም ዝተቐብረ ከማን ኣይፍለጥን። ግን እታ ገዝኡ ኣላ ደቁ ገለመለ ኢሎ ተወፁ ነቶም ደቁ ኢሎም የፍርሱሎም። ኣብ ዓለም ተራእዩ ዘይፈልጥ ግፍዒ እዩ ኣብኡ ዝግበር። ርእዮ ዘይፈልጥ ግፍዕታት ትርኢ ነይረ። ብታሽሙ እየ ርእየ ንልኡል ከማን ረኣያ ኢለ ነይረ። ዘሰንብድ እዩ፣ ብጣዕሚ ዘሰንብድ እዩ። ስለዚ ሓማስ ከምዚ ገይሮም ተኩሶም እስከ ግቡእ ድዩ ንቆልዓን ሰበይትን ክቐትሉ? ኖ፣ ኣይሰማምዓሉን እየ ኣነ። ኣይሰማምዓሉን እየ። ግን እቲ ዝግበር ነገራት ምድፍፋእ ክኸውን ይኽእል እዩ። ንምንታይ ምድፍፋእ? ሕጂ ብድሕሪኡ እቶም እዚኦም ሓራይ 1000 ሰባት ቀቲሎም ተባሂሎም። ሕጂ እስራኤል ክንደይ ሽሓት እያ ትቐትል ዘላ ኣብ ጋዛ ጥራሕ። ነቲ ሕጂ ኣንተ ክጠቕሶ ዝፀናሕኩ ረሲዕና፣ ነቲ ጋዛ ጥራሕ ዘይሰብኣዊ ስራሓት ዝግበር በዚ ኣብኡ ዘሎ መንግስቲ እስራኤል እዩ ዝፅውዕ ኣካል። መንግስቲ ኢልና ክንዛረብ ከይፈተና ኣሜሪካ ስለ ዝውንንዎ እቲ ዩናይትድ ኔሽንስ፣ well, we can say that። ከምቲ ንኤርትራ ዝወረዳ እዩ። መንግስቲ ንኤርትራ በቃ ኣብ ትሕቲ ኢትዮጵያ ክትኣትው ኣለኪ ዝበልዋ እዋን በዓል ኣሜሪካ ስለ ዝውንንዎ ዝነበሩ እዩ፣ ካልእ ኣይኮነን። ነዚኦም ከዓኒ እስራኤል እሶም ስለ ዝውንንዎ እቲ ዝተገብረ ስምምዕ ናይ 67 ይኹን ዋላ ብድሕሪኡ ከማን ኣብ ተግባር ኣይውዕልን እዩ። ዩናይትድ ኔሽንስ ዝበሃል ምስ ኣሜሪካውያን እዮም። እስራኤል ትህረሙ ኣለኹም፣ ንሕና 2000 ሰባት ንሰደልኩም ኣለና፣ መሳርያ፣ ጠያይት፣ ኩሉ ከዓ ከም ድሌትኩም። እንታይ ዝበሃል እቲ ፀረ ሚሳይል ከዓ ከም ድሌትኩም። እሺ፣ እቲ ከምኡ እዩ እቲ ነገር ዘሎ። ስለዚ ንሕና ከም ኤርትራውያን ነዚ ከነስተውዕለሉ ይግባእ። I hope ዑቕባዝጊ ሓወይ እዛ ነገር መእረምታ ጌርኩም ተትሰዱልና ቁርተይ ዋእ እዞም ኣሕዋትና ተጋግዮም ነይሮም ክንብል መታን፣ ተጋግዮም ነይሮም እሞ ሕጂስ ኣሪሞም ኣለዉ፣ ኣብ ልቦም ተመሊሶም ኣለዉ ክንብል መታን፣ ወይ ሽተት ኢልዎም እዩ ነይሩ ክንብል መታን። እዚኣ ወደሓንኩም፣ የቐንየለይ። Thank you, thank you ኡስታዝ ብርሃነ። ኦኬ፣ ኡስታዝ ዳዊት ተወልደብርሃን። ኡስታዝ ዳዊት إذا تسمعني፣ ትሰምዓኒ እንተለኻ ሓው ዳዊት። ምናልባት ነዊሕ ጠጠው ስለ ዝበለ ክፈታ ማይክ ትዛረብ ከይትህሉ። ይቕሬታ ኣሚን፣ ክብረት ሃብለይ። ብሓፈሻ ከምኡ እውን እቶም ብፆትካ፣ ብፆት ናይዚ ሓበራዊ ዘተ፣ ክብረት ሃበለይ። ብፍላይ ውድብ ሓድነት ኤርትራ፣ ወዲ ቡስ ሓደ ካብ መራሕተይ እዩ። እዚ ክሰምዖ ዝጸናሕኩ ኣሕዋት፣ ዘለናዮ ዕለትን እታ ኣዋጅ ዝወጸትን እንተርኢኹማ፣ ድቡስ ብመጠኑ እውን ኣብታ ናይ ዕለት 7 ዝነበረ ዝተወስደ ስጉምቲ ከም ምዃኑ መጠን ፈልዩ ነጊርዎ። ከምኡ እውን ድሕሪ ፍጻመ ብዙሕ ሓሳባት ክትርእን ከተስተውዕልን ክትመምን ዕድል ይህበካ እዩ። ብመሰረቱ ካብቲ ጽቡቕ ግንዛበ ጎይትኦም መብራህቱ ዘቕረቦ ኣተሓሳስባ ንልቦና ጽቡቕ ትምህርቲ እዩ። ልክዕ እቲ ውድብ ብዝረኣዮ መጠን ክንቀፍ፣ ሓላፍነት ክወስደሉ ብኣራሚ ሓሳብ እምበር ጌጋ ትብሎ ብጌጋ ኣበሃህላ እዚ ውድብ ካብ ኤርትራውያን ተቃወምቲ ብፍላይ ብስም ናይዚ ፍጻመ እዚ መዝሚዙ ዝያዳ ተፈላጥነት፣ ዝያዳ ስም ክረኽበሉ ኢሉ ዝቃለስ ውድብ ከም ዘይምዃኑ ክንግንዘቦ ይሓትት። ኣብ ቁልጡፍ ስጉምቲ ምውሳድ ልክዕ ተረፋት ክህልዎ ክእል እዩ። ከምቲ ክቡር ኣቶ ኣሚን ዝበልካዮ ብድሕሪኡ ኸ ክውሰድ ዝነበሮ ስጉምቲ ነይሩ እንድዩ? ክኹነን ወኹነን ከምቲ ቀዳማይ ህውኽ ዘይኮነ ግን ሕጂ መደምደምታ ጌርካ ክትበፅሖ ትኽእል ኢኻ። ውድበይ ካባይ ዝልዕል ፈጻሚ ሽማግለ ስለ ዝወሰዶ ዝርእዮ ኩነታት ክህልዎ ይኽእል እዩ። ክንድኡ ኮይነ እዚ ንትን ክብል የጸግመኒ እዩ። ታህዋኽ ከም ዝነበረ ገለ ከም ዝበለ ከም ዘሎ ግን ብኣዘራርባ ድቡስ እውን ስለ ዝነበረ ከም ፖለቲካውያን ብፖለቲካ ክንርእዮ ጽቡቕ ኮይኑ ይረኣየኒ። ዳንኤል ሓደ ካብዞም ትኩራት መንእሰያት ብተገዳስነት ናይ ፖለቲካ ጉዳይ ዝስዕብ ዘሎ እዩ። ኣብ መንጎ ውድባት ዘሎ ፍልልያት ከም ተመክሮ ክቐስም ስለ ዝግብኦ ቀሲሙ ክምልስ ተስፋ ይገብር። ቀልጢፍ ካብቲ ዘሎ ኩነታት ስጉምቲ ክትወስድ እውን ነቲ ትርእዮ ደኣ እምበር በቲ ሓፈሻዊ ክትቀስሞ ዘለካ ጎናዊ ዝኾነ ነገራት ምግንዛብ እውን ስለ ዘድሊ ኣብዚ እዋን እዚ ዕድልና ኮይኑ ኩለን ውድባት ንህልው ተርእዮ ብሓደ ኮይነን ቅጽበታውን ሓሲቦም ዝውስንዎ ስጉምትን ዝወስድዎ ኣዋጃትን ዕድላት ስለ ዘየለ በቲ ዘለካ እዋናዊ ስጉምቲ ክትወስድ ባህርያዊ እዩ። ጥንቃቐ ክግበር ኣለዎ፣ ንኹሉ ዝምልከት ኣለዎ፣ ክድለ ከለዎ። ሓደ ሓደ ግዜ ግን ከምኡ ኣይከውን እዩ። ተገንዘቡ፣ ልዕሊ 17,000 ኤርትራውያን ኣብ ዘለዎ ከም ሰልፊ ኸኣ ኣድማዒ ሓዊ ሓዊ ዝጨኑ ኣባላትና ኣብኡ ከም ዘለዉ ምግንዛብ የድሊ። ዋላ ገለ ካብ መራሕትና እውን ቁልጡፍ ስጉምቲ ድዩ? እወ። ኣብኡ እዚ ኢልና ክንግምቶ ዘይንኽእል ካብቶም ተኣስሩ ድዮም፣ ካብቶም ብጠያይት ዝተሃርሙ ድዮም፣ እዚ በርጌድ ሓመዱ ንብሎም ተካእቲ ቃልስና ብጥዑይ ቆላሕታ ክንሪኦም ዘለና ጉዳይ ስለ ዝኾነ ኣብዚ ከምዚ ኩነታት ብዘሰንብድ ወይ ብቕጽበት ትርእዮ ኩነታት እውን ኣጋጢሙ ክኸውን ይኽእል እዩ። ጓሕጒሕካ ትዛረበሉ ከም መሪሕነት ግን ኣይህሉን። እሞ እንታይ ንምባል እየ፣ እዚ ደንበ እዚ ሓባራዊ ዘተ መዓት ሊቅነት ዘለዎ ከም ምዃኑ መጠን ዝኾነ ክጓነፎ ከሎ ኸዓ ብነቐፈታውን ብትምህርታውን ትዕዝብታት ክሓልፎን ክግምግሞን ንኹላህና ረብሓ እዩ። ብኸምኡ ክንርእዮ ኣነ ከገንዝብ ደሊ። ስለ ውድበይ ዘየድሊ ገይሩ ኣገናዕ ክብሎ ኣይክእልን። እንታይ ደኣ ነቐፈታዊ ክኸውን ከሎ ነቐፈታዊ ግን ትዕዝብቲ ክግበሮ ከም ዘሎ፣ ከምዚ ኣስዒቡ ብርሃነ ዝበሎ ዳግመ ግምት ጌርካ ወይ ዳግመ ገምጋም ጌርካ እውን ምምሕያሽ ክግበሮ እዩ። እቲ ምምሕያሽ ዝግበሮ ግን እዚ ዓዳሚ ኣተሓሳስባ ክመጽእ ከሎ እዩ። ስለምንታይ እንካን ሃባን ስለ እንብል። ኣብዚሐልኩም ክኸውን ይኽእል እየ፣ ክብረት ሃበለይ። ካልእ ነይርኒ ክዛረብ፣ እዚ ስለ ዝዓበየ ግን በዚኣ ክፍለየኩም እደሊ። ብሓቂ እናመስገንኩ እየ። ጽቡቕ ምሸት። Thank you, thank you። ንሕና እውን ብሓቂ ነመስግነካ፣ ኩሉ እቲ ለባም ዝኾነ ርእይቶን ሓሳብን ዘቕረብካዮ ኣብ ቦትኡ እዩ። የቐንየልና ሓው ዳዊት። اتفضل أستاذ سيد። መርሓባ፣ ሰላም ዓለይኩም ንኹልኹም፣ ብዙሕ ሰላም። ሎሚ ምሸት ናይ ብሓቂ ድምቕ ዝበለ፣ ውዕውዕ ዝበለ፣ ትምህርቲ ዝመልኦ እንካን ሃባን ነይሩ። ግን እንታይ ክብል፣ እቲ ሊጥ ሰኣን ፈሊጥ፣ እቲ መረሮ ሓዊ እንተመረሮ፣ ንኸምዚ ዝኣመሰለ ስቴትመንት እንታይ ትገብሮ? ምኽንያቱስ እዚ ልክዕ ድሕሪ ማይ ናብ በዓቲ ኮይኑ፣ እዚ ተረኺቡ ዘሎ ዕለት 7 ንግደፎ፣ እቲ ዝተረፈ ከምቲ ንሶም ጽሒፎሞ ዘለዉ ናብኡ ነተኩር። ኣቐዲሞም ሰለስተ፣ እታ ናይ ነተንያሁ ሬሲስት ኣፓርታይድ ዝኾነ ፓርቲ እንተ ደኣ ሪኢኹማ፣ እቲ ናይ ቤት ፍርዲ ሚኒስተር፣ ናይ ፋይናንስ ሚኒስተር፣ ከምኡ እውን እቲ ናይ ሴኩሪቲ ሚኒስተር ቤን ጋቪር ኢሉ each and every Jewish ወይ ከዓ Israeli, to put it in a mild way, must be armed to the teeth so that we can blow them ኢሉ እዩ። ድሕሪ እዚ እንታይ ትፅበዩ ንገሩና። ዋይ ከምዚ ኣህያው ፈትህ ዳውላው ዝብልዎ ነቶም ኣምሓራ፣ በትሪ ሃቡኒ ዘሕምቆ ኣለኒ እዩ ኣዘራርባ እዚ። ናይ ብሓቂ ናይ ፖለቲካል ስቴትመንት ኣይኮነን እዚ። እንታይ ደኣኒ it's just an internal flash። እዚ ንዓይ ጌጋ ኮይኑ ይስምዓኒ። ስለዚ እንተሓሰብኩምሉ ይሓይሽ። እስራኤል ደኣ ካብኡ ሓሊፎም ምስ ሳውዝ ኣፍሪካ ከለዉ እኮኒ ጂኖ ቦምብ ገይሮም እዮም። እቶም ጂኖ ቦምብ ዝገበርዋ ሳውዝ ኣፍሪካን it was meant to kill only black people. It was racist. ኣብ እስራኤል ግን ክገብሩ ኣይከኣሉን፣ ምክንያቱ they share the same DNA. There's so many turns and twists ዝተረኽበ ነገራት ኣሎ። ንኩሉ ኣብ ግምት ዝኣቲኻ ደኣ ትፅሕፍ እምበር ከምዚ ኣብ ስክሪን ሪኣ ኢልካ ሓንቲ ነገር ኣይትብልን ኢኻ። ዳሕራይ ከዓኒ ሓማስ፣ እዚ ሓማስ ሱፐር ፓወር ድያ to the extent Americans to send the biggest ship ዘላቶም ናቶም? My God። እዚ ከዓኒ እታ ክሳብ ሕጂ ከዓ ዘይተዛረብናላ እንታይ እያ? The elephant in the room is the USA. The USA እዚ መሽሩዕ ናይ ኣሜሪካ እዩ እምበሪ እስራኤል ደኣ እንታይ ቁድራ ኢላህያ ዘለዋ እዩ ከምዚ ገይራ እንሆ ፀፀኒሓ ሰብ ክድክር። ትሰምዕዎ ዶ ኣለኹም ኣብ UN TV? ክንደይ ግዜ እቲ ቃላት ይቀያየር ኣሎ። እዞም ራሽያ ኣቕሪቦም፣ ብራዚል ኣቕሪባ። መጠረሱ እንታይ ኢላ እታ ሊንዳ ናይ UN ናይ ኣሜሪካ ወካሊት? ሕጂ ምግቢ ምሃብሲ is going to obstacle for peace. My goodness me. ብዘይ ማይ፣ ብዘይ ኤሌክትሪሲቲ፣ ብዘይ መድሃኒት፣ they are bombing everywhere. They are bombing mosques, they are bombing church. ሲኒጎግ ተዝህልኻ ደመርዎ ማለት እዩ። በዚ ንሪኦ ዘለና፣ ምክንያቱ these people, they don't have any style። ምክንያቱ what they see is a Palestinian is an animal ኢሎም እዮም ዓው ኢሎም። They have to be eradicated. If you don't understand that, then you don't live in this world. I'm surprised እዞም ኣሕዋትና ዝፀሓፍዎ። I don't know whether they live the same planet as we do. If they do, they wouldn't be writing this one. ሕጂ ከምቲ ሓንቲ እንታይ ኢላቶ መሲልኩም፣ ክልተ ተባኢሰን፣ ኣንቲ ኮርዳን ባርያ እሞ እምበልኩኺ፣ እቲ ዝሰምዐከ እንታይ ክብለኪ ኢላታ። ንሳ እንታይ ኢላታ? ዘይትብልያ ዳ ዕጥቕቲ ኾንኪ ትብላ ኢልካ እንዲህ ገዲፋ። ስለዚ እቲ ዝበልኩሞ ተዋሓጥኩሞ ወላ ሓንቲ ፀገም የብሉን። Thank you. ካብዚኣ ንላዕሊ there's no point። መብዛሕትኡ ተባሂሉ እዩ። شكرا أستاذ سيد. أستاذ ግርማይ፣ أعطيني فرصة لأنه ባሻይ ኢዱ ሓፍ ኣቢሉ ነይሩ ወፂኡ ሕጂ ኣትዩ ኣሎ። ዕድል ክቦሞ መጨረሻ መዛዘሚኡ ከለኻ ንስኻ ትገብረልና። ባሻይ? ኦኬ፣ ሃሎ፣ ስማዕ ኣለኹ? ያ፣ ትስማዕ ኣለኻ። ኦኬ፣ እቲኣ ዓባይ ተበላሻትነስ ኣብዛ ናይ ኢደ። ኦኬ፣ ኣነ እንታይ ብዙሕ ኣይኮንኩን ክዛረብ፣ ግን ንዓና ብፍላይ ንኤርትራውያን ሲ ኣነ እንድዒ ክትፃወት ኢልካ እንተደይ ኮይኑ ሲ ናይ እስራኤልን ናይ ፍልስጤምን ነገር ሲ ብሩህ እዩ፣ ብሩህ ክፉት መፅሓፍ እዩ ባህላይ ኣነ። ርግፅ እዩ ነቲ ኩነታት ክንመዝኖ ከለና ሓደ ኮምፕሌክስ እዩ፣ ዝኾነ ነገራት ኣለዎ። ምክንያቱ ሂማኒቴሪያን ምስ ሂማኒቲ ጉዳያት ምስ ፖለቲካ ስለ ዝተሓሓዝ ተኣሳሲሩ ሕልኽልኽ ስለ ዘምፅኣልካ ኮምፕሌክስ እዩ። ካልኣይ ነገር ንዕኡ ክንመዝኖ ከለና ንሕና እንታይ ኢና ክንገብር ዘለና? ኮንቴክስት እንታይ ኢኻ ትብሎ? ኮንሰፕቹዋሊ ኢና ክንሪኦ ዘለና ማለት ሲ ብጠቕላላ ነቲ ታሪክ ብምሉኡ ኣምፂእና ኢና ክንመዝኖ ዝግብኣና እምበር ሓደ ፌኖሜነን ወይ ሓደ ነገር ተርእዮ ሓደ ነገር ተገይሩ ኢልና ሲ ነዚኣ ሚዝን ኣቢልና ነቲ ዓቢ ነገር ኣብ ግምት ብዘይእተወ መንገዲ መደምደምታ ክንህብ ወይ ክንኩንን ወይ ክንድግፍ ኣይግብኣናን እዩ። ካልእ ክንሪኦ ዝግብኣና ሓማስ ከም ምንታይ ይግመት? ከም ምንታይ ይግመት ብምዕራባውያን ኩሎም ካብ ኣሜሪካ ጀሚርካ ሲ ከም ሓደ ቴሮሪስት እዩ ዝውሰድ። ንሕና ከ ድልዋት ዲና ቴሮሪስት ክንብሎ ነዚ ስርዓት ሲ? PLO ስለምንታይ እዩ ፋሕ ብትን ኣትይዎ ካብ ዝጅምር ሒዙ ክጎድልን ክረብሕን ልሙስ ኮይኑ ዝተረፈ? እዚ ዛቱ ብዙሕ ግዜ ገሊፅናዮ ኢና። ምስ ኩነታትና እውን ኣዛሚድና ኢና ምስ ሰውራና። ኣብ ሰውራና ዝገጠመና ነገራት ክሳብ ሕጂ እውን ክንበዝሕን ክንውሕድን ኮለል ንብል ዘለና መርገፅና ብትንትን ዝበለ ስለ ዝኾነ እዩ ማለት እዩ። እዚ ብተግባር ንሪኦ ዘለና ፈላልዩና ዘሎ ጉዳይ እዩ። ነዚ ከዓ ክንደይ ግዜ ኣነ ብፍላይ ተዛሪበሉ እየ። ልክዕ ብተመሳሳልነት ናይ PLO ከምኡ ዓይነት ንኸይድ ከም ዘለና ብዙሕ ግዜ ገሊፀ እየ። ስለምንታይ ሓማስ ተፈጢሩ? ሬዚስታንስ ስለ ዝኾነ ተፃብኦ ናይቲ PLO ፍሽለት ንዕኡ ዕግበት ስለ ዘይሃቦ ንሱ ድማ ከም ተቃዋሚ ከም ሬዚስታንስ ፎርስ ዝወፀ ፖለቲካዊ ትካል እምበር ሓደ ቴሮሪስት ወይ ገለ ኣይኮነን። ኩሎም ምዕራባውያን ግን መጀመርያ ደረጃ ካብ ኣሜሪካ ጀሚርካ ከም ሓደ ቴሮሪስት እዮም ዝቆፅርዎ ማለት እዩ። እዚ ዓይነት ሚዛን ዲ ክህልወና ንሕና ሕጂ? ዝድላዩ ሃይማኖት ይሃልዎ፣ ዝድላዩ ድርቅና ይሃልዎ፣ ኣንፃር ስርዓት ናይ እስራኤል ዝቃለስ ሓይሊ እዩ፣ ዕግበት ናይ PLO ስለ ዘይሃቦ ማለት እዩ። እዚ ከዓ ክንሪኦ ዘለና ጉዳይ ማለት እዩ። ስለዚ ሓማስ ሽፍታ እንድሕር ኮይኑ፣ እንድሕር ቴሮሪስት ኮይኑ፣ ልክዕ ከምዚ ንሕና ንበሃሎ ዘለና ንሰውራና ብምሉእ ብሽፍታ ድግምግሙና ዘለዉ እሞ ካልእ ጉዳይ እዮም ዝገብሩ ዘለዉ፣ ንዕኡ ከዓ ክንቅበሎ ኣለና ማለት እዩ። ሰውራና እንድሕር ሽፍታ ኮይኑ እዚ ኩሉ ዓመታት ተቃለስናዮ ብምሉኡ ንሱ እዩ ፋሕ ብትን ኣምፂእልና ዘሎ። ዝምድናታት ናትና ክንገብር ከለና ከዓኒ ኣብዚ ኢና ንፈላለ ዘለና። ደሓን እዩ ንሪኦም፣ ዘራኽበና ነጥቢ እዚአን እዚአን ስለ ዘለዋ በዚአን ጌርና ንቃለስ እንዳልካ ንቃልስኻ ምርማስ ልክዕ ከምቲ ኣብ PLO ዝፍጠር ዘሎ ማለት እዩ። PLO ካብ ፍታሕ ካብ ምዕራባውያን ስለ ዝፅበ፣ ካብ በዓል ኣሜሪካ፣ ካብ በዓል እስራኤል ስለ ዝፅበ ኣይብላዕ ኣይስተ ኮይኑ ተሪፉ ማለት እዩ። ካብ ፀላእትኻ ፍታሕ ምፅባይ ትርጉም ከም ዘይብሉ ዝመሃረና እዩ ናይ PLO ንዓና ማለት እዩ። ስለዚ ንሕና ነዚ ኩሉ እዚ ብጠቕላላ ርኢና ኮንሰፕሽዋል ክንርድኦ ዝግባአና ጉዳይ ማለት እዩ። ሸፋቱ ይኮኑን ብናተይ ኣረኣእያ፣ ሸፋቱ ይኮኑን ሓማስ ዝኾነ ይኹን ድርቅና ይሃልዎም ከም ዝበልኩኹም ማለት እዩ። ካልእ ክንሪኦ ዘለና ብዛዕባ ሰብኣዊ ኩነታት፣ ሰብኣዊ ኩነታት ኣብኡ ከሎ ብዘይ ፖለቲካዊ ምትእስሳር ከማን ክንጥምቶ ዝግባአና ኣይኮነን። ፈቲኻ ፀሊእካ ይተኣሳሰር እዩ። ንመን ኢልካ ኢኻ ንስኻ ትቃለስ ኣብ ውሽጢ ህዝብኻ ኮንካ? ስለዚ ህዝብኻ ክልከም ኮላተራል ከማን ጥራሕ ኣይኮነን። ህዝብኻ መርገፅ ኣለዎ እኮ። ዘሞር ህዝብኻ ስዕበካ ዘሞር ትዕወት። ሰውራና እንድሕር ተመሊስና ርኢናዮ ልክዕ ንሱ እዩ ዝምህረና ማለት እዩ። ህዝብና ብኸፊል ድግፈና ነይሩ መጀመርታ፣ ዳሕራይ ግን እንዳገፍሐ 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 ኸይዱ። እንዳገፍሐ ምስ ከደ ናይ ፀላእትና ሓውን ሓሰርን ምእታውን ኣብ ህዝብና ድማ እንዳበርትዐ ኸይዱ። ንሱ እዩ ብሃይለ ስላሴ ዝረኣናዮ፣ ንሱ ከዓ እዩ ብደርጊ ዝረኣናዮ ማለት እዩ። ህዝብና ከልከም ናይ ግድን ኮይኑ ኖት ቢኮዝ ንፁህ ኮይኑ ጥራይ ዘይኮነ ወይ ዘይንፁህ ኮይኑ ዘይኮነሲ ተሳትፎ ስለ ዘለዎ ናብቲ ሰውራ እዩ ማለት እዩ። ህዝቢ ስለ ዝደገፎ ከዓ እዩ ሰውራና ተዓዊቱ። ናይ ፈታሕ ናይ ሓማስ እውን ልክዕ ካብ ዝተሓተ ደረጃ ጀሚሩ ህዝቢ እንዳደገፎ እንድሕር ከይዱ ክዕወት እዩ ማለት እዩ። እዚ ይኸውን ማለት እዩ። ካልኣይ ነገር ክንሪኦ ዘለና እተን መንግስታት ክኹንንኦ ከለዋ ነቲ ናይ ሓማስ ነገር እቲ ህዝቢ ኸ ሪኣክሽን ናይ ዓለም ረኣይዎ እንታይ እዩ ዝገብር ዘሎ? ሪኣክሽን ናይ ዓለም ብምሉእ ከተማታት ናይተን ምዕራባውያን ዝኹንና መንግስታት ደጋፊ ኮይኑ ይርከብ ኣሎ ማለት እዩ እቲ ህዝቢ። ስለዚ ህዝባውነቱ ይረጋገፅ ኣሎ ማለት እዩ ናይ ፍልስጤም። እዚ ከዓ ኣብ ግምት ክነእትዎ ኣለና። እንተ ብዛዕባ እቲ ናይ ወዲ ድቡስ ገይርዎ ዝበልኩሞ ኣነ ብዙሕ ክዛረበሉ ኣይደልን እየ። ምክንያቱ ላይክ እንታይ ኢለ ክሓልፎ ደሊ ከምዚ ሃፍ ቦትል ፉል ሃፍ ቦትል ኤምፕቲ ዝበሃል ሃፍ ቦትል ኤምፕቲ ስለ ዝኾነ ሓደ ፖለቲካዊ ውድብ ከማን ዋላ ዝሓመቐ የሕመቕ ክወስዶ ዘለዎ ስጉምቲ ኣይኮነን። ክንቀቐሉ ዝግብኦ እዩ እንተ ደኣ ከም ፖለቲካዊ ውድብ ክቐውም ኮይኑ ማለት እዩ። ንሕና ንሪኦ ዘለና ሕጂ ሽግር በብተቐመጥካዮ መርገፅ ክትወስድ ድሕር ኮንካ ኣብ እስራኤል ዝቕመጡ ዘለዉ ኤርትራውያን ሕጂ ክሳብ ክዕጠቑ እውን ምስ እስራኤል ጠጠው ይብሉ ኣለዉ ማለት እዩ። እዚ ቁርዓት ኣለዎ ማለት ድዩ? ኣብ ኣሜሪካ ክንቅመጥ ከለና ንኣሜሪካ ፈሪህና እንድሕር ንሕና ኣነ ሲቲዘን እየ ኣነ ከምዚ እየ ኢልና ነቲ ተግባራት ኣሜሪካ ትገብሮ እንድሕር ንድግፎ ኮይንና ኣብ ፈረንሳ ኮይንና ኣብተን ምዕራባውያን ዘለዋ ስለ ንቕመጥ ዘለና ስለ እንጌራን ማይን ንበልዕ ዘለና ኣብኡ መርገፅ ናተን ክንሕዝ እንድሕር ኮይንና ርሙስ ዝኾነ ኣተሓሳስባ ኣለና ማለት እዩ። ብዝያዳ ንምብራህ ግን ክንገብሮ ዝግባኣና ኩልኻትኩም እዚ ናትና ኣብዚ ንዛረቦ ንቋየቆ ኣዝዩ ትሑት ዝኾነ ትሕዝቶ ዘለዎ እዩ በሃላይ ኣነ። ሪፈር ክትገብሩ እንድሕር ኮንኩም ኩልኹም ሊቃውንቲ ናይ ዓለም ዝዛረብዎ ዘለዉ ይሁዳ ይኹኑ ዋላ ካልኦት ጸዓዱ ይኹኑ ዋላ ኣሜሪካውያን ይኹኑ ዋላ ኣውሮጳውያን ይኹኑ ዝዛረብዎ ዘለዉ ሊቃውንቲ ንዕኡ ነስተብህል፣ ንዕኡ ንስማዕ፣ ንርኣዮ። ሓመድ እዮም ዝገብርዎ ዘለዉ ነቲ ናይ እስራኤል መርገፅን ተግባራትን ብምሉኡ። ምክንያቱ ኸ ሊኩዊዴሽን ቀዳማይ ነገር ናይ ኦሪት ትሕዝቶ ዘለዎ እንታይ ዝበሃላት ሒዞም፣ ኦሪት ዘፍጥረት ዘሎ ጉዳያት ሒዞም ዝኸዱ ዘሎ፣ ከምዚ ናይ ጎልያድን ናይ ዳዊትን ዝነበረ ኣብኡ ዘሎ ዓሌታዊ ዝኾነ ትሕዝቶ ሒዞም እዮም ዝኸዱ ዘለዉ። እዚ ነገራት እዚ ከዓ ንዓና ይገጥመና ኣሎ። እንድሕር ሪሌት ክንገብሮ ኮይንና ዓሌታዊ ዝኾነ ትሕዝቶታት ሒዞም ይገጥሙና ኣለዉ ኣብቲ ሃገራውነትና። እዚ እውን ሪሌት ክንገብሮ ይግብኣና ማለት እዩ። ኢንፋክት ሎሚ ክኸውን ዝግብኦ ዝነበረ ዝምድንኡ ምስ ናትና ሰውራን ምስዚ ሕጂ ዘለናዮ ኩነታትን ኣዛሚድና ክግለጽ ዝግብኦ ነይሩ፣ ምእንቲ ህዝቢ ክበርሃሉ። ምክንያቱ ዳይሬክትሊ እዩ ኣፌክት ዝገብረና ንዓና። ናይ ፍልስጤም ረኺቦሞ ዘለዉ ሽግር ንዓና ዳይሬክትሊ እዩ ኣፌክት ዝገብረና። ነዚኣቶም ሰጒጎም ካብ ዓዶም ኣባሪሮም ካብ ዓዶም ሪፕሌስ ክገብሮ ብናቶም ኣህዛብ ብቓሕ ዝበሎም ኣህዛብ ኮፍ ክብልዎ ኣይኮኑን። እዚ ንሪኦ ዘለና ሕጂ ዝመፅእ ዘሎ ክልተ ዓበይቲ መርከባት ኮፍ ኢለን ዝመፃ ዘለዋ is not only ብዛዕባ ፍልስጤም ጥራሕ ከማን ኣይኮነን። ብዛዕባ ድፋዕ ምሓዝ ምስ ክገጥሞም ዝደልዩ ሓይልታት ናይ ምብራቕ እዩ። እዚ እውን ኣተኣሳሲርና ክንገልፆ ይግብኣና ማለት እዩ። ምክንያቱ ከምቲ ቅድሚ ሕጂ እውን ምዕራባውያን ሊቃውንቲ ጋዜጠኛታት ዝገለፅዎ፣ ጆን ፔድሌ ዋላ ገለ ዝበሃል ፍልስጤማዊ ቅድሚ ሕጂ ጠቂሰዮ ነይረ ከማን እንታይ ኢልዎ? እስራኤል ድፋዕ ናይ ፎርቶ ናይ ኣሜሪካዊ ሃፀይነት እዩ ኣብኡ ኮፍ ኢሉ ዘሎ። ጥራይ ንፍልስጤም ገለመለ ዘይኮነ፣ እዚ ነዚ ንእሽተይ ትሕዝቶ ናይ ፍልስጤም እውን ኣይኮነን። ንምሉኡ ሚድል ኢስት ክቆፃፀር ኢሉ ዝቆመ ጉዳይ እዩ ንሱ። እንግሊዝ ኮፍ ደበልዎ ናብኡ በዚ ምክንያት እዚኦም። ሕጂ ድማ ብፍላይ ምስ ናይ ዩክሬን ከማን ከነተሓሕዞ ኣለና ማለት እዩ። ምክንያቱ ይዳለዉ እዮም ዘለዉ ንሳቶም in case something happens more than that እንተ ደኣ ኮይኑ ማለት እዩ። ድፍዖም ሕዙ ኣለዎ። ስለዚ ንሕና ኤርትራውያን ጥራይ ብፀቢብ ዝኾነ ነገራት ርኢና ብተርእዮ ናይ ሓንቲ ተኹሲ ናይ ገለ ርኢና ክንግምቶ ዘለና ነገር ኣይኮነን። ኣፀቢቕና ስፊሕና ክንሪኦ ኣለና። እንተ ብዛዕባ እዞም ገልበጥበጥ ድብሉ ሰባት ኣብ ውሽጢ ደንበ ተቃውሞ ዘለዉ ግን ፎርጌት ዘም ከማን ብዙሕ ዕድል ኣይተሃብዎም ከማን ክንህቦም ከማን ኣይግብኣናን እዩ። መን እዩ ንቕድሚት ንዓዱ ድጥምት? ልክዕ ከምዚ ንሕና ኮይናዮ ዘለና ሕጂ ንሕና ንመን ኢና ከነላግበሉ? ሕጂ ባሕርና ሆ ክብሉ ከለዉ ኢትዮጵያውያን ንባሕርና ክጥምቱ ከለዉ ንመን ኢና ከነላግበሉ? እዚ እዩ ደዛረበና። ናብ ጉዳይና ንጠምት፣ የማን ፀጋም ኣይንበል ዘበለና ንሱ እዩ። ኩሉ ፍኒስትራ እንድሕር ከፊትካሉ ይጎብፀካ። መስኮት ዝኸፈተ ስርዓት ኣብ ኣስመራ ስለ ዘለና ንጉበጥ ኣለና ማለት እዩ። እሱ ስለ ዝረኣዮም ድላዮም ዝዛረቡ ዘለዉ። ኣብ ፍልስጤም ከዓኒ መስኮት ዝኸፍቱ በዓል PLO ስለ ዝተፈጥሩ ንሓማስ ዝሓሰረ መከራ ብሽፍትነት ብገለ መለ። ሓማስ ሕጂ ፅባሕ ንጎ እንተ ደኣ መርገፂ ናይ ኣሜሪካ ሒዙ እቲ ሽፍትነት ዝበሃል ሰብ ዝበሃል ሽም ይለቀሉ። ኣነ I'm in fact nervous። ብሩኽ ምሸት ይግበረልኩም። የቐንየለይ። Thank you, thank you በሻይ። ኦኬ ግርማይ፣ ናትካ ሓሳባትን ርእይቶን ገሊፅካ እቲ መዛዘሚ ዝኾነ። ሕራይ፣ ደሓን መዛዘሚ ክትገብረልና ኢኻ። ኣነ ብሓቂ ክቡራት ኣሕዋት፣ ብቅድሚ ትማሊ እዩ የንብብ ነይረ ሓደ መፅሓፍሲ ክድቅስ ደልየ መደቀሲ ክኾነኒ እንዳንበብክዎ እታ ዝወፀት ናይ ክፉት ዘተ ትብል ብዛዕባ መርገፂ ኤርትራውያን ኣብ ጉዳይ ቃዛን ኣብዚ ዘሎ ምስ በሉ፣ ዋእ ሎሚ ኸ እንታይ ሽግር እዩ መፂኡ? ከም ውልቀ ሰባት ድልየቶም ክብሉ ይኽእሉ ይኾኑ፣ ግን ስጋብ መርገፅ ናይ ሰውራ ኤርትራን ናይ ውድባት ሰውራ ኤርትራን ዘይኮነ ግን እንታይ ኣድለየ ኢለ ዳርጋ ስጋብ ትወግሕ ብጣዕሚ ኣተሓሳሲቡኒ። እቲ ዘንብቦ ዝነበርኩ እውን ክከታተሎ ስለ ዝኽእልኩ ኣቐሚጠ ንግሆ ብድድ ምስ በልኩ ንኣቡ ናስር ደዊለሉ፣ እንታይ ከገልግለና እዩ እዚ ዛዕባ እዚ? ሓደ ካብ ኣፍልጦ ጉድለት፣ ካብ ታሪኽ ዘይምንባብ፣ ካብ ስምዒት፣ ካብ ዝኾነ ይኹን ካልእ ነገር ተበጊሱ ነናቱ መርገጽ ይብል እንድዩ። ሎሚ ኣብ ኡክራይንያ ሓደ ምስ ኡክራይንያ ጠጠው ይብል፣ ሓደ ኣንጻር ኡክራይንያ ጠጠው ይብል ከም ውልቀ ሰባት። ስለዚ ኣብዚስ ደጊምና ከዓ እቲ ዝሓለፈ ዝሓለፍናዮ፣ ምስዚ ዲኻ ጠጠው ኢልካ፣ ምስዚ ዲኻ ጠጠው ኢልካ እሞ ጉዳይና ረሲዕና ኣብዚ ክንኣቱ ከዓ ሕጂ ስ እንታይ ኣድለየ? ኣይኮነን። ገለ ውድባት ከምኡ ዝብል መርገጽ ስለ ዘለወን ሲ ኢልና ኢና ምስ በለኒ፣ ኣይ ውድብ እንተ ደኣ ኣልዒልዎስ ንህዝቢ ኤርትራ ስለ ዝውክል ብመጠኑ ክዝረበሉ ኣለዎ ኢለ፣ ከምኡ እውን ጋሻ ኣለና ምስ በለኒ እውን እቲ ጋሻ ከም ዝበቕዖ ፈሊጠ ተሓጒሰ ማለት እዩ። እቲ ዝነበረኒ ቃንዛ ድዩ ሓሳብ ድዩ እውን ኣልጊሱለይ። ምክንያቱ ዝኾነ ንሓድነትና ዝፈታተን ክመፅእ እንከሎ ብጣዕሚ ስቕያት እዩ ዝፈጥረልካ። ካብኡ እምበኣር ሰብኣዊ ዝበሃል ብዙሕ ተዘረቢሉ እንድዩ፣ ግን ደገፍ ክበሃል እንከሎ ኣነ ደገፍ ብርእይቶይ ካብ ክልተ ነገር እዩ ዝብገስ። ደገፍ ክትህብ እንተ ደኣ ኮይንካ፣ ሓደ ብመትከል እቲ ዝድግፎ ዘለኻ ነገራት ትኣምነሉ ክኸውን ኣለዎ። ምስ ናህካ ወፅዓ፣ ምስ ናህካ ሽግር፣ ምስ ናህካ ፀበባ ዝኸይድ፣ እዚ እቲ ቅኑዕ እዩ ኢልካ ስለ እትኣምነሉ፣ ፍትሓዊ እዩ፣ ምስ ፍትሒ ከዓ ዝተተሓሓዝ፣ ኣብዚ ደገፍካ ትህብ ፀገም ኣይኮነን። ካልኣይ ደገፍ እትህበሉ ንገዛእ ርእሱ ኣብ ክብርታት፣ ኤርትራዊ ክብርታት ንዝገበረልካ ግበረሉ ወይ ንገረሉ እዩ። ኣብዚ እውን ተበጊስካ፣ ሕጂ ካብዞም ክልተ ሓይል፣ ካብዞም ክልተ ኣህዛብ እዚኣቶም ከም ኣህዛብ ተዘይተፈጥሩ ክንፈጥሮም ገለ ዝብል ታሪክ ገዲፍካ ከም ኣህዛብ እስከ ንውሰዶም፣ መን እዩ ንህዝቢ ኤርትራ ገይሩሉ? መን እዩ ንሰውራ ኤርትራ ገይሩሉ ዝብል ሕቶ ከተልዕል ይግድደካ። ምልስ ኢልና እንተ ደኣ ርኢና እምበኣር፣ 65፣ 64 እዩ ተመስሪቱ PLO ፈትሕ። ክጅምር እንከሎ 65 እቲ መጀመርታ በታ ዝተሓተት ዓቕሙ ክብገስ እንከሎ ደገፍ ዝገበረሉ ሰውራ ኤርትራ ነይሩ። ሓደ። ብድሕሪኡ ግን ፈትሕ ብክልተ እግሩ ረጊፁ፣ ወይ ሰውራ ፍልስጢን ብክልተ እግሩ ረጊፁ፣ ኣብቲ ኩሉ ዝኸይድ ዝነበረ ብዓቕሙ ዝገበሮ ሓገዛት ኣሎ። ሓደ ዋላ ብዙሕ ንምጥቃስ ዝኣክል፣ ብዙሕ ክጥቀስ ይከኣል። ኣብ ዝግብኦ ዝነበረ፣ ኣብቲ ዝነበሮ ምዕቡል ኣካደሚያዊ ወተሃደራዊ ስታይል ኣብ ሱርያን ኣብ ሊባኖንን ወተሃደራዊ ስልጠና ይህብ ነይሩ ንሰውራ ኤርትራ። ሓደ ካብኦም ዓብደላ ሓሰን ዓሊ ኣብዚ ወተሃደራዊ ኣካደሚ ናይ ፈትሕ እዩ ተማሂሩ። እዞም ከምኡ ዝኣመሰሉ ተማሂሮም ክመፁ እንከለዉ ድማ መምስ ዕጥቅታቶም እዮም ዝመፁ ነይሮም። እተን ዝተማሃርወንን እተን ዘድልዮም ዕጥቅን በቲ ዓቕሞም እንዳ የብል ነይሩ። ካልእ ፀገማት ኣብ ዝፍጠር ኣብ ሰውራ ኤርትራ ንገዛእ ርእሱ ሕጂ ብመንፅር እዚ ክንሪኦ እንከለና እስራኤል ከ እንታይ ትገብር ነይራ? ምስልጣን ናይ ኮማንዶስ፣ ዓድታት ናይ ምንዳድ፣ ሓታ እቲ ንዱድ መሬት ዝብል ፕሮችድ ላንድ ፖሊሲ ዝብል ንሃይለ ስላሴ ዝመሃርዎ ንሳቶም እዮም። እዚ ከዓ ኣብ 76 ኣብ ልዕሊ ህዝብናን ኣብ ልዕሊ መሬትናን ዝወረደ እንተኣሽሙ ንርኢ። ሕጂ ሓደ ብሓደ እሞ ንርአዮ። ካልኣይ ካብዚ ስግር ኢልና ክንሪኦ እንኽእል ነገር እንተ ደኣ ሃልዩ፣ ፀበባ ኣብ ዝፍጠር ኣብ መንጎ ሰውራ ፈለስጢን ንገዛእ ርእሱ፣ ስግር ስግር ኢለ እየ ክጠቕሶ። ኣብ ሰውራ ኤርትራ ኣብ ምንሕድሖም ኣብ ዝጋጨውሉ፣ ርድኡና ወይ ዕረቑና ኢሎም ንተልኣቢብ ከይዶም ኣይፈልጡን። ንሊባኖን ክኸዱ ግን ርኢና። ንመን ንምርካብ ንሊባኖን? ንPLO ንያስር ዓረፋት ንምርካብ። እዚ ድማ ድሕሪ 77 ኣብ ምዕራብ ጀርመን ኣብ ዝተረኽበ ዓቢእካ ናይ ውዕል ስምምዕ ናይ ህዝባዊ ግንባር፣ እንደገና ጀብሃ እውን ናብቲ ቦታ እቲ ስለ ዘምፅዋ ምስ ረኸበቶም፣ እቲ ጉዳይ ንጀብሃ ኣቆጢዕዋ፣ ሎሚ ኣይትምሕረናን እያ ካብ ዝብል፣ ካብኣ ዘሊሉ ናይ ሎሚ መራሒ ፕሬሲደንት ኤርትራ ናበይ ይኸይዱ? ንቤሩት። ናብ መን፣ ንመን ክረክብ? ንPLO፣ ንያስር ዓረፋት። ከምዝን ከምዝን ዝተረኽበ በይንና ኸድና ስለ ዘተና፣ ድሕሪ ውዕል 10 ጥቅምቲ ከዓ በይንኻ ምዝታይ ዘይፍቀድ ስለ ዝነበረ፣ ስምምዕ ስለ ዝነበረ፣ ሎሚ ጀብሃ ተቆጢዓ ስለ ዝለና ዕረቐና ኢሉ ዝኸዶ ናብኡ እዩ። ንሱ እውን እዚ ደኣ ካብ ዓቕመይ ንላዕሊ ዓቢ ገበን እንዲኹም ጌርኩም፣ ግን ናብ ደቡብ የመን ክሰዶ እሞ ንሳቶም ክሽምግልኹም፣ ኣነ ከዓ፣ ንሕና ከዓ ከም PLO ሓገዘ ክንገብር ንኽእል ዝብል። ስለዚ ብኣንጻሩ ግን ኣብዚ እዋን እዚ፣ ናይ እስራኤል መንግስቲ ክላስተር ቦምብስ እዩ ዘቐብሎ ነይሩ ናይ መንግስቱ ስርዓት። ንመን ንምቕታል? ንህዝቢ ኤርትራን ንሰውርኡ። ካልእ ንገዛእ ርእሱ ኣብ ኣብ ከባቢ 77 እንተ ደኣ ርኢና፣ ቀይሕ መስቀልን ወርሕን ኤርትራ ሓገዛት ንነፃ ኤርትራ ዘለዎ ኣደዳ ናይ ጥሜትን ሽግርን ወሪዱ ዘሎ ላዕልን ታሕትን ክብሉ እንከለዉ፣ ፍልስጤማውያን እዮም ምስኦም ኣብ ሃገራት ኣዕራብ ላዕልን ታሕትን ዝብሉ ነይሮም። ኣብ 77 ከዓ 1,716,000 30 ሳንቲምን ገንዘብ ኣዋፂኦም ማለት እዩ። ብዚ ግዜ እዚ ንቀይሕ ወርሕን መስቀልን ኤርትራ ከምኡ እውን ብሓባር ከመይ ገይሮም ነዚ ከደንፍዕዎ ከም ዝኽእሉ እውን ምስ ማሕበር ቀይሕ ወርሕን መስቀልን ኤርትራ ማሕበር ቀይሕ ወርሒ ፍልስጢም ይንቀሳቐስ ነይሩ። በዚ መንፅር እንታይ እዩ እቲ ዝቐረበ ካብ ሰውራ ፍልስጢም ካብ እስራኤላውያን እንተ ደኣልካ ሓላ ሓንቲ የሎ። ስለዚ እዚ እውን ካብቲ ዝገበረልካ ግበረሉ ወይ ንገረሉ ዝብገስ ይኸውን ማለት እዩ። ስለዚ ዝኾነ ይኹን እንገብሮ ከም ውድባት ኤርትራ ብፍላይ ብዝኾነ ይኹን መዐቀኒኡ ብዝኾነ ይኹን ዓቐኑ ንህዝቢ ኤርትራ ስለ እንውክል፣ ህዝቢ ኤርትራ ኣብ ውዕለቱ ንዘይወዓልሉ ዝድግፍ ወይ ንዝገበርሉ ዘይገብር ዘኾለሰቶ ኢድ ዝነክስ ስለ ዘይኮነ ካብ ከምዚ ዓይነት መርገፃት ብሓቂ ኩለን ውድባትን ሰልፍታትን ሰውራ ኤርትራ ክጥንቀቓ ይግባእ። ዘይተላእክኦን ዘይተባህልኦን ብህዝቢ ኤርትራ ማለት ብሕልናዊ ኣባህላ ማለት እዩ እምበር ኢዱ ኣልዒሉ ህዝቢ ኤርትራ ዝለኣኾ የለን። ግን ኣብ ከምዚ ዓይነት ምስ ክብሩን ምስ ባህሉን ምስ ጭዋነቱን ዘይከይድ ድገፋት ንዘይግብኦ ትማል ሓዊ ንዘኾለስዎ ትማሊ ክላስተር ቦምብ ገይሮም ኣብ ፈቐድኡ ንዝረፍረፍዎ ብመንፅር እቲ ካልእ ከዓ እቲ ብዓቕሙ ዝገብረሉ ዝነበረ ከመይ ገይሩ ምስዚ ኣጠዓዒሙ ከምዚ ዓይነት ደገፍ ክህብ ይኽእል ኢልካ ክዝረብ። እዚ ብፍላይ መንእሰያት እንተ ደኣ ኮይኖም መብዛሕትኦም ኣብቲ ዝኾነ ይኹን ውደባ ዘለዉ ነዚ ታሪክ እዚ ዘይፈልጥዎም እንተ ደኣ ኮይኖም ነዚ ታሪክ እዚ እቶም ነባራት ክነግርዎም ኣለዎም። ከምዚ ዓይነት ክንወስድ ኣይንኽእልን ኢና፣ ጭዋ ኣይኮነን እዚ ስጉምቲ እዚ ኢሎም ከብልዎ ይኽእሉ እዮም። ምክንያቱ ዝወዓልዎን ዝነበርዎም እዩ ዝደገፈ። እዚ ዝብሎ ዘለኹ ሓድሽ ነገራት ኣይኮነን። ካልኦት ልዕለይ ዝፈልጡ ብዙሕ ክነግሩን ብዙሕ ስታይ ከብሉን ዝኽእሉ ኣለዉ። ኣባላት ህዝባዊ ግንባር ይኹኑ ኣባላት ተጋድሎ ሓርነት ኤርትራ ይኹኑ ዝፈልጥዎን ዝረኣይዎን ነገር ስለ ዘሎ፣ ስለዚ ዝኾነ ይኹን ፖለቲካዊ ደገፍና ሓደ ካብታ ፍትሓዊት ዕግበትናን እምነትናን ክትብገስ ኣለዋ። እታ ካልኣይቲ እውን ካብታ ዝገበረሉ ንህዝብናን ዝተበገሰት ክትከውን ኣለዋ ይብል። የቐንየለይ፣ ወዲአ ኣለኹ። ኣሚን፣ ንዝሃብካኒ ዕድል እውን የመስግን። መፀዊ ግን ባዕልኻ እተገበርካላ። ኦኬ፣ ኡስታዝ እስማዒል፣ ብዛት ኣብቲ ትገልፆ ዝፀናሕካሲ ዘዘኻኸርካዮ ነገር ኣሎ እሞ ንእሽተይ ክውስኽ ኢሉኒ። ኦኬ። ሕፅር ዝበለ ኡስታዝ እስማዒል። ሕራይ፣ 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 ሕራይ። ኣነሲ ግርማይ ፅቡቅ ገይሩ፣ ኣነ ውልቃዊ ምስክርነት እየ ክህብ ደልየ። ኣነ ብዙሓት ከም ትፈልጡ ካብ 75 ክሳብ 80 ኣብ በይሩት እየ ቃለስ ነይረ እየ። ስለዚ ርክብ ናይ ፍልስጤማውያንን ናይ ናትና ናይ ሰውራ ኤርትራ ክልቲኡ ሸነኽ፣ ኢንፋክት ሽዑ ቅዋት ተሕሪር እዮም ዝበሃሉ ዝነበሩ ኣብቲ መጀመርያ 75 ወጀብሃ። ስለዚ ሲ ኣነ ባዕለይ ዝመስከርክዎ እየ። ጀብሃ ገለ ክገድል ከሎ ጥይት ድዩ ክዳን ድዩ ዋላ ገለ ድዩ ክገድል ከሎ እቶም መጀመርያ ርድኡና እንብሎም ዝነበርና ፍልስጤማውያን እዮም። ኣቡ ጅሃድ ምናልባት ትሰምዑ፣ ኣብ ቱኒስ ዝቐተልዎ ሸሂድ ኣቡ ጅሃድ እሱ እዩ ነይሩ ኣመሓዳሪ ናይ ኩሉ ነገራት ናይ ከሊል ፍልስጤማውያን። ኣልወዚር። ከሊል ኣልወዚር፣ ኣይዋ፣ ኣቡ ጅሃድ ከሊል ኣልወዚር፣ ሹክራን። ንሱ እዩ ነይሩ ኩሉ ነገራት ናይ ፈትሕ ምምሕዳር ዝበሃል ነገር ንሱ እዩ ነይሩ። ሓደ ግዜ ይዝክር ሲ ዳሽሙ ተጨኒቕና ኣብ ያኒ ብጾትና ሲ ተጨኒቖም፣ ያኒ ጠብዓን ኣብ መሪሕነት ደረጃ እዩ እቲ ነገር። ንሕና ኸዓ ኣብ ዜና ስለ ዝነበርና እቲ ሽግራት ሲ ካብቲ ተራ ተጋዳላይ ኣብ ታሕቲ ዘሎ ሲ ዳርጋ ዕድል ናይ እንታይ ይኸይድ ኣሎ ናይ ምፍላጥ እንዳሽሙ ነይሩና፣ ያኒ ይመፀና ነይሩ። ስለዚ ሲ ከይዱ ሲ ከምዚ ኢሉ፣ ኣነ ሓደ እንኣምነሉ ነገር ኣሎ ኢሉ ከሊል ኣልወዚር፣ ያኒ ንሳልሕያ፣ ያኒ ኣነ ምስኡ ነይረ። ያኒ እንድሕሪ ደኣ ተጋዳላይ ናይ ኤርትራ ወይ ከዓ ኤርትራዊ ተጋዳላይ እንድሕሪ ደኣ ሻሂ ዘይሰቲ ኮይኑ፣ ተጋዳላይ ናትና ኣብዚ ሻሂ ክሰቲ እንተኮይኑ፣ እዚ ንዓና ሓራም እዩ። ስለዚ ኩሉ ነገር ንሕና ምሳኹም ክንማቐል ኢና ንፈቱ ኢሉ። ሽዑ ግዜ ናይ ክዳን ሽግር ነይርዎ። ሕጂ ካብቲ ዝነበሮም ፍርቂ ሕጂ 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 ክኸይድ ኣለዎ ኢሉ ተኣሽሙ ገይሩ። ኩሉ ንሕና ንሓትሞ ዘለና ኤርትራን ሬቮሉሽን ወይ ሰውራ ናይ ኤርትራ ትበሃል ማጋዚን ካብ በይሩት ትሕተም ዝነበረት ትዝክርዋ ትኾኑ። እዚ ኩሉ ብነፃ ኣብ እንዳ ማሕተም ናይ ፈትሕ እዩ ዝሕተም ነይሩ። ያ ዝኾነ ይኹን ኣብ ታሽሙ ብፀጥታ ድዩ ብገለ ድዩ ብገለ ድዩ፣ ሽዑ ንሕና 75 ንሕና ኣብኡ በፅሕፈት ክንከፍት ከለና ኣብ ውግእ ኢና መፂና፣ ኣብ ውሽጢ ውግእ ኢና ንቃለስ ነርና። ያ ባኒ ይጠፍእ፣ ገለ ይጠፍእ፣ ገለ ይጠፍእ። ያኒ ዝኾነ ነገር እንድሕሪ ኮይኑስ ከምዚ እንዳባሓጎኻ ከይድካ እዚ ጎዲሉና ኣሎ ትብሉ ንኣቡ ጅሃድ፣ ያኒ ዓላ ጠዋል ታሽሙ ይገብር። እዚ ኣነ ባዕለይ እዚ ይኾንክዎ እዚ ምስክሮ እዩ፣ ያኒ ፐርሰናሊ ዝምስክሮ ጉዳይ እያ። ካልእ ብዛዕባ ናይ ዓላቃ ናይ እንታሽሙ ከምዚ ብግርማይ ዝብሎ ዝነበረ ክጅምሩ እንከለዉ 65 እቲ ሜዳ ናይ መቃለሲኦም ከምቲ ናህና ክንጅምር ከለና በዓል ሸሂድ ሓምድ ዓዋተ ክጅምሩ እንከለዉ ዝነበረ ፅንኩር ኩነታት ፅንኩር እዩ ነይሩ። ያ ዛቱ ሲ ሓደ ዘውፅዎ ፅሑፍ ሲ ናይ ምዝርግሑኒ ካብ ከተማ ናብ ከተማ ናይ ምውሳዱን ሽግር ነይርዎም። ያ ሕጂ ሸሂድ ዑስማን ሰቤ ንሱ ዝመርሖ ዝነበረ ኣብ ወፃኢ ዝነበረ፣ ያኒ እሳቶም እዮም ዘመላልሶም። እዚ ኣይረስዕዎን። ካብኡ ሓሊፉ እውን ሲ ያኒ ናይ ሰውራ ናይ ጀብሃ ብሕልፊ ጀብሃ እያ ጠብዓን ድሕሪ ቅድሚኡ ጠብዓን ሓረካ ነይራ። ሓረካ ናይ ፖለቲካዊ ስራሓት ጥራሕ ስለ ዝነበረት ምናልባት ብዙሕ ታሽሙ ኣይነበራን። ያኒ ካብ ሱዳን ካብ ሓረካት ወይ ከዓ ፓርቲታት ናይ ሱዳን ናይ ገለ ሓለፈትን ነይራ ትኸውን። ያኒ ሰውራ ጀብሃ ላኪን ኣብ ግብፂ ስለ ዝጀመረት እቶም ፖለቲካውያን ዓበይቲ ከዓ ኣብ ግብፂ ስለ ዝነበሩ፣ ያኒ ኣብቲ መጀመርያ እዩ እቲ ዓላቃ ናይ ክልቲኡ ሰውራ ማለት ሲ መጻኢ ዕድል ናቶም ናይ ምዕዋትን ዘይምዕዋትን እቲ ከቢብዎም ዝነበረ ሽግር ምንጩ ማለት ሲ ኢትዮጵያኒ ኣሜሪካኒ እስራኤልን ዝነበሮም ርክብ ስለ ዝፍለጥ ዝነበረ እዚ ዳርጋ ያኒ መትሉ መታሉ ዓይነት ያኒ ኣብቲኦም ዝወረደ ኣብቲኦም ኮሪዶ ኣብቲኦም ዝወረደ ኣብቲኦም ዘርካ ዘርካ እቲ ጸላኢ ሓደ ኮይኑ እያ። ስለ ዝኾነ ካብ 56 ውግእ ጀሚሩ ኣብ ተበይ እውን ጠቒሰዮ ነይረ፣ ብቲ ዓረብኛ ኣይተተርጎመን እምበሪ። ያኒ በዓል ሸሂድ ሰዒድ ሁሴን ካብቶም መስረትቲ ናይ ጀብሃ እዮም። ያኒ ጀብሃ እዮም። ያኒ ኣብኡ ሻሪኾም እዮም። ያኒ ካብኡ ሓሊፉ ኣብቲ ዘረባ ናይ ኡስታዝ ፈትሒ ብዛዕባ ኣይሉል ጸሊም መስከረም ገለታት ኣብኡ ኣነ ኣይፈልጥን እየ፣ ግን ከኣ ናይ 73 ተጋደልቲ ኣብኡ ከም ዝሓለቱ ከም ዝተማረኹ ከማን መጨረሻ ተማሪኹ ዝነበረ 75 ምስ ወፀ ንበይሩት እዩ መፅዩ። ናብ መን መፅዩ? ናብ ፈትሕ መፅዩ። ያኒ ፈትሕ መፅዩ። ፈትሕ ምስ መፀ ኤርትራውያን ኣለዉ ምስ ተባህለ ናባና መፅዩ፣ ናብቲ ቤት ፅሕፈት መፅዩና። ያኒ ድሕሪ ክንደይ ዓመታት ማእሰርቲ እዚ ሰዲዶሞ። ያኒ ኩሉ ኮላሊቱ ተበላሽዩ፣ ገለ ተበላሽዩ። ሕጂ ኣባና ምስ መፀ ጉዩ ኣብቲኣ ኸ ኣለኻ ነቲ እዚኦም ከ ናይ መን እዮም? ሓደ ጀብሃ ጥራሕ እንኮላ እዩ ንሱ ተታሒዙ። ያኒ ድሕሪኡ ግን ኸበር ኣይነበሮን። ያኒ ኸበር ኣይነበሮ። ኣብዚ ጀብሃ እያ እቲኣ ኸ ቅዋት ተሕሪር እያ ጎረባብቲ ስለ ዝነበረ ኣነ ጉህዩ ጉህዩ እሞ ኸላስ ገዲፈኩም እየ ናብቶም ፍልስጢናውያን ከይደ ኢለ ካብኦም ከምኡ ኢሉ ምስ ከደ ኣይረኣኽዎን። ያኒ ክሳብ ቤይሩት ገዲፈ ዝኸይድ ኣይተመለሰናን። ያኒ ጉህዩ ያኒ ይብለኒ ኣብኡ ኮፍ ኣቢሉ ኣባ ሽመል ከመይ ኣሎ وما بعرف ገለ ኣበይ ኣሎ ገለ ይብለኒ። እቶም ዝተሰብኡ ገና ኣይፈለጠን፣ ኸበር ኣይነበሮን። ያኒ ዓመታት ኣብ ማእሰርቲ ኣብ ምሩኽ ኣብ እስራኤል ስለ ዝነበረ ያኒ። ስለዚ እቲ ዓላቃ ናይ ሰውራ ፍልስጤምን ፓለስቲንያን ኮዝ ወይ ከዓ እቲ ጉዳይ ናይ ፈለስጢን ናይ ኤርትራን ሲ ዳርጋ ያኒ ሓደ እንታይ ሽሙ እዩ ያኒ። ስለዚ ኣነ ናይ ብሓቂ ጉህየ ያኒ ማለት ፖለቲካ ሕማቕ ስለ ዝኾነ ያኒ ኣብዚ መጨረሻ ህዝባዊ ግንባር ያኒ ህዝባዊ ግንባር ከን ካብ ጀብሃ ንላዕሊ ተጠቒሞም እዮም ካብ ፈለስጢናውያን ያኒ ባይ ዘ ወይ ያኒ። ምክንያቱ በዓል ሸሂድ ዑስማን ሰቤ በዓል ኩሉ ቤይሩት ዝነበረ ጉዳያቶም ኩሉ ብፍልስጤማውያን ዝሓልፍ ነይሩ ያኒ። ዳሕራይ ግን ኢሳያስ 92 93 ዓለም ምስ ተለወጠ ካልኦት ኣዕሩኽቲ ምስ ረኸበ እዚኦም እንታይ ገይሮም ያኒ ሕማቕ ዘረባታት ተዛሪቡ ያኒ ታሪክ ኣበላሽዩ ያኒ ታሪክ ኣበላሽዩ ኩሉ ጉዳያቱ ብተልኣቢብ ኣቢሉ ክገብሮ ጀሚሩ። ሓታ ሓሚሙ ሲ ኣብ ክንዲ ንስዑድያ ዝኸይድ ሽዑ ግዜ መታን ኣገናዕ ክበሃል እዚ ንእስራኤል እዩ ከይዱ ያኒ። ስለዚ እዞም ሕልፊ እዞም ሽምግል ዝበልና ያኒ ሽምግል ዝበልና ወይ ኣብ ውድባት ዲና ዘለና ገለ ዘለና ከምዚ ዝብሎ ዝነበረ ግርማይ ነቶም ያንግ እንታሽሙ ክንውጅሆም ክንነግሮም እዩ ዘለና ተታሽሙ። ኣይ ኣም ሹር እዚ ሕጂ ንዛረበሉ ዘለና ናይዞም ኣሕዋትና ናይ ዕቁባዝጊ ዝብሎ ዝነበረ ያኒ እቶም ዝበዝሑ ካብቶም መሪሕነት ኣብ እስራኤል እዮም ዘለዉ። ግን ኣይፈልጡን እዮም ያኒ መንእሰያት እዮም፣ ወላ ሓንቲ ዝፈልጥዎ ነገር የብሎምን ያኒ። ስለዚ ምናልባት ከም ፕሪኤምፕትድ ኮይኑ ክኸውን ይኸውን ዕቁባዝጊ ኣነ ነዚታት ይጠፍኦ ወይ ከዓ ነዚ ጠቂም ምክንያቱ ሓንሳብ ንቃለስ ዝነበርና ሰባት ኢና ያኒ። ስለዚ በዚ ዓይነ ክትሪኦ እንከለካ እቲ ናይ ፍልስጤምን ናይ ኤርትራ እንታይ ሽሙ ሲ ሎሚ ህዝቢ ፍልስጤም ዋላ ብሓማስ እዩ ክውከል ዋላ ብጅሃድ እዩ ክውከል ብገለ እዚ ናይ ኣሰማምያ ናይቶም ናቶም ውሽጣዊ ጉዳይ ግን ኮዝ ክንሪኦ ኣለና። ሕና ኮኒ እስራኤል ዶ ይኮኑ ምስ ኢትዮጵያ ንኢትዮጵያ ክሕግዙ ሲ ያኒ እዚ ዘለዎም መሳርሒ ኡዚ ዶ ዋላ ገለታት ዶ ገለ ዝብል መሳርሒ መጀመርያ ንኤርትራ ዘእትዉኒ መንእሰያት ዝተኣሽሙ ዝኾኑ መንእሰያት ናይ ኤርትራ ያኒ ዓሊሞም ሲ ነዚ ኩሉ ዓድታት 67 68 እዚ ኩሉ ምንዳድ እዚ ኩሉ ተኣሽሙ ዝገበሩ ብድሕሪኡ መን ትሬን ገይርዎም ያኒ ናይ እስራኤላውያን ነይሮም ያኒ። ስለዚ ብዝኾነ ይኹን መገዲ ሲ ዘይፈልጥ እንተዘይኮይኑ ብከምዚ ዓይነት ሕጂ እዚኦም ኣሕዋትና ገይሮሞ ዘለዎ ኣዘራርባ እቲ ፖለቲካ ምስ ተኣሽሙ ክሕወሶም ኣይነበሮን። ገለ ንኣብነት ሲ ኣዌር ኮይኖም እንተዝነብሩ ወይ ከዓ እቶም መንእሰያት እቶም ኣብ እስራኤል ዘለዉ መንእሰያት እዚ ሓውና ኣብዚ ዘዛረቦ ዝነበረ ኣንተ ወይ መን እዩ ዳዊት ዝዛረቦ ዝነበረ ያኒ ሲ ከውጅህዎም ክነግርዎም ዘለዉ ያኒ ወይ ከዓ እቲ ብሪኣክሽን ኣይከውን እዩ ያኒ ብስምዒት ስምዒት ኩሉ ግዜ የጋግየካ እዩ። ከምኡ ገጢምዎም ከማን ክኸውን ይኽእል እዩ። ግን እቲ ዘሎ እንታይ እዩ ያኒ እቲ ዝፈልጥ ከፍልጥ ኣለዎ እየ ዝብልዎ። ሽኩረን ግርማይ ንክዛረብ ክምስክር ዕድል ሂብካኒ። ኣሚኖ أشكرك كمان يا ኣሚኖ ዕድል شكرا شكرا أستاذ إسماعيل. يعني الإضافة كانت مهمة جدا وቲ حقائق እቲ መንእሰይና ብፍላይ ዘይፈልጦ እቲ ንወስዶ ስጉምቲ ወይ ከዓ መርገፅ እንታይ ክኸውን ኣለዎ፣ ስለምንታይ ኢና ኸ እዚ መርገፂ እዚ ንወስዶ ሲ ብግቡእ ጌርካ ከምዚ ሎሚ ምሸት ናይ ብሓቂ ብትንተና ዳርጋ ብኩልኩም እቶም ርእይቶታትኩምን ሓሳባትኩምን ክትህቡ ዘምሰኩም ነቲ ርእስቲ ከነቕርቦ ከለና ልክዕ ንሕና ናይ ኦፕን ዲስካሽን ኮይኑ ካብቲ መዛረቢ ኮይኑ ዘሎ ነገራት ሲ ነዚ ጉዳይ እዚ ኣልዒልና ዘይንዛረብ ዝብል ከም ኣርእስቲ ከነቕርቦ ኢልና ኣብ ዝመደብናሉ ግዜ ኣጋጣሚ እውን እቲ ጉዳይ ቀኒዑና ኡስታዝ ፈትሒ ምስ ሓተትናዮ ኣነ ደሓን ፅቡቕ ነቲ ሰሚናር ክሕግዝ ዝኽእል ንዕኡ ዘራጉድ ትሕዝቶ ሒዘ ክቐርብ ክእል እየ ኢሉና። ብጣዕሚ ተሓጒስና። ናይ ብሓቂ እውን ዕዉት ዝኾነ ምሸት ኢና ኣምሲና ዘለና። ዳርጋ ንመጀመርያ ግዜ ኢና እቲ ናይ ላይቭ ክሳብ 5 ሰዓት ወሲዱ ዘሎ ካብ ንጅምሮ ማለት እዩ። ብልቢ ድማ ንኩልኩም ነዞም ኣብዚ ዘለኹም ኣብ ዙም ድዩ ወላ እውን እቶም ብፌስቡክ ትከታተሉና ዘምሰኹም ናይ ብሓቂ ልዑል ምስጋና እንዳቕረብኩ፣ ንእግሪ መንገደይ ግን ኣብቲ መጀመርያ ክሕብረኩም ደልየ ነይረ፣ ግን እቲ ዝኸይድ ዝነበረ ዝርርብ ናይ ብሓቂ ዝምስጥ ስለ ዝኾነ ከይሓበርኩም ክሳብ ሕጂ ጸኒሐ። ንሱ ከዓኒ ንዝመጽእ ዘሎ ጅምዓት ድማኒ ዘለና ሰሚናር ብጣዕሚ ኣገዳሲ ክኸውን እዩ። ንሱ ከዓኒ ሓዲስ ሳዕ ብልዎ፣ ያዕኒ ናይዚ ግዜ እዚ ቀንዲ መዛረቢ ኣብ ኤርትራውያን ነንሕድሕድና ኹን ኢትዮጵያውያን ኮታስኒ ቀንዲ መዛረቢ ኮይኑ ዘሎ ጉዳይ እዚ ዶክተር ኣብይ ዝዛረቦ ዘሎን እቲ ዝወስድዎ ዘለዎ መርገጻት ካልእ ትረፍሲ ብሰላም ይኹን ወላ ብዝኾነ ይኹን መንገዲ እቲ ቀይሕ ባሕሪ ብፍላይ ዓሰብ ንምውሳድ ኢሎም ዝሓስብዎ ዘለዉ ነዚ ኣርእስቲ እዚ ሒዝና ክንቀርብ እውን መደብ ኣለና። ጋሻና እውን ኡስታዝ ዓብዱራሕማን ጣሃ ክኸውን እዩ። ተስፋ ንገብር ከዓኒ ከምዚ ናይ ሎሚ ምሸትን ከምቲ ናይ ዝሓለፈ ዓርብን ዝነበረ ሓያልን ኣገዳስን ዝኾነ ኣርእስቲ ኮይኑ ጽቡቅ ጌርና ብዛዕባኡ እውን ክንዘራረብን እንታይ እዩ ክሳብ ክንደይ ክዕወት ይኽእል እቲ ኩሉ ዝብሎ ዘሎ ዶክተር ኣብይ እዚ ጉዳይ እዚ ብሓይሊ ንክረጋግጾ ምናልባት ኣብ ልዕሊ ኤርትራ ክወስዶ ዝደሊ ናይ ወራር ስጉምትታት ክህሉ እንተ ደኣ ኮይኑ ጉዳይ ሓድነትና ክውን ብኸመይ ናይ ምግጣሙ ድዩ እንታይ ዝብል ኣገዳሲ ኣርእስቲ ሒዝና እውን ዝመጽእ ዘሎ ሰሙን ክንቀርብ ኢና። Thank you very much። የቐንየልና። ዳርጋ እቲ ኩሉ ኣማሊእና ኢና ሎሚ። እቲ ናይ ደርደሻ ድዩ ወላ እቲ ካልእ እውን ኩሉ እቲ ንማየጠሉ ብጣዕሚ ሃብታም ዝኾነ ምሸት ኢና ምሲና። Thank you very much። እቲ ገዛ ድማ ንክንዓፅዎ ክንግደድ ኢና። ንዓኹም እውን ዕርፍቲ፣ ንሕና እውን ከምኡ ዕርፍቲ ድልየና ኣሎ። Thank you very much። የቐንየልና ኩልኹም። Thank you። Thank you። ኣሚኖ፣ ናይ ሕጊ ገለመለ።